شفت بالنمرات وحيدة ما قازم نسيب وديتهم بشيلو زيت ندل عرس زبن أمركونا حكينا حاضر يخلع كم وركي برهان يزغد ولا يولق بركي زانتان نطف مايات يزتبون الصوم نحنا معبل بحري بمعبل ترقو سود حرقت حريانا يا كل عمرت نقام الزمنا مع مقبحي تدعالة فرفة عين سننا ما تكون تبسم حدا وانتك غون حدا غينات حدا لبي غون حدا هرمت حدا عينك غون حدا غحلي حدا مرفي غون حدا فتلي كانت بتايني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كبسب تتبينا كبسان خدمالي مرو أبو قيدة ما هرانومي كبت برهان فانوس يحشكم كني انتقاهم هابونا تكابو خدمك عياشو ديناتا ناتو نبتاتا قبلانا هيمنا نشمت الداتا أمبن عبلالا سلام تخطاتلت نايز channel كما يتخونو صبوك تكونو ناي ووترو تمليتنا يو لومو وانكم ووترو العلا قداس النتزلوهم زيناتاتن حبريتان حزنا لكم متينا لنا بكل مداي دما كنفتشو كنفتنينا نزوبانا لعلو كل دما بعالمنا انتاير لفلوي نقراتنا رانا محار زخوني كنفلطون كنستوعللون زقبعنا زبلنا يحزنا لكم غرب لنا بقطبا ببوليتيكا بوت هدراوي بزمدنا بدبلوماسي بكله اقدس زبلنا يم زيناتات ناباهم حزنا ممتاز سرحنا يوم لكل ميديا فتشنا كزيكم زي طف كمهرنا زغل كنفلطو زلنا إلنا أنا نغرب لايك مكبار سبورت مكبار دقف مهبدما ناي ووترو دقف ناي ووترو حجز نزل سرحنا يخون كل جزء دما سلت تقبروه تهاب لبينا أنا مسكنكم مجمري هجي أب إثيوبيا هذا بفترة أجمع قاتي ملو مستزر لبوليتيكا وكنا تتحيزنا كريو كنفتنينا كم دما بزح بوليتيكا وحشوية سلزلا بزبنا نخلو ببحدا كريو كنفتنينا مجمري هاجن أب عالمنا بزلو قدايات كنجمرينا. Let's start here. May soon be changing its policy toward the 1 million Syrians who have sought refuge from the Assad regime. Interior Minister Nancy Faeser has signaled that some Syrians may have to return to their country. She said the fall of Bashar al-Assad could change people's protected status in Germany. That protection could be revoked because the situation in Syria has stabilized. All right, Jintayna Nrizalana Abdukudaizi. ITW political correspondent Jenny Graham. Jenny, tell us more about what Faeser had to say. هجي أبزي كنفلطو دليل أمثلكم زلو غندي بزح مبالتات سلزلو سوريا أبز حلفة وان زميديانا عالمنا بحيتها زلا بشار الأساد سرعتنا بشار الأساد وديغو نسو هديمو أب سوريا موسكو أتيوب زعبو بزح زربالو فتنة نايموت فتنة تفتسي ملو قال زبن there's so much of things about him هجي قم زعبو بقل سبقنا زرباين غلينا سوريا سرعات تغيروا ديمقراسي مسؤول تباهي مرحت أوروبا مرحتنا أمريكا ناي مأكلاي مبراغ وكيل ناي سوريا السعودية أتيوني قطر أتيوني إمارات كيدو كابي أوروبا مسؤول فرنسا مسؤول زبل زربا علي زغوي زلو أبز حلفة دما ناي جيرمان توب دبلومات بمن قد منستر ودات وسعي ناي تهجر أبتعداتيا مستمرة تراقيبا awkward زخونة situation أقاتي من يرو نبلي أنا ويون سلام كتب ليك على تنقليلنا كل زي قبرت نبرة ديمقراسي نمكلت عفنة تهجر تودي قاتو زلان متزع يزتن بهنيرو نو عيكونن سدتنياتات 1 مليون زغون سورياويان نتز نبرة أجرجرن بوليتيكاو تسجمن كابا هديما من أبتعد زعتو كاب سوريا legitimate ويون نبي حكي عقبانك حتى زجدد مغنيات نيرو مغنيات هاجرون فريسة سوريا كان عسر عمزنا برتون لو مكتري خلها سماي مدرن في اللي زلوا عني تهاجر تزبدما مغنيات نيرو نكحدم مغنياتك نبرس لزي كاله مليون زخونا أب جرماناتيوم أبي بوليتيكاوي لو تفتيرهم لو بتعد مغنياتو 1 مليون سدتنيا
بهيمانوت حدا زي يكون ببهله حدا زي يكون بكايد حدا زي يكون حدا زي دما نتبهلو نتاكايدون مستزلو عدك كواهات زي دل سدتنياون سلو زلو نستو زفطرو لعلو كل دما نتوم سدتنياتات ون كنحزلو ما ينخلينا جرمن سوم كابز مصو اي تعمان بقطبا توم سدتنياتات دفطرو وي كونن زغداي زي بوليسي منقس جرمن زخطلو زنبريو بكوفيد يلي مس جمرت تسقمنا جرمن كساب حجك حواي كالن حج دما بيوكرين يلو مسكده كونتات ناتهم تغلالا اب حدقه وديقو سلو زلو حنا قرانا نقع امامات كم زبال نفس سدتنياتات كوص ويم كاز حسب زلو كل زي زلنا سقم بسنك سدتنياتات زعينتو زربا دما ابت مينستريم ميديا يدقب بتوم بوليتيكانياتات دما ايزلي بقليلو نتزبي موبيلايز نمقبار ناي سلطان عدلوم نمعباي تتقيموملو اي اف دي زبال بارت دما بزلعله صار سدتنياتات غوسغيسو لومي حيال بارت خوين ماتيلو بقمت قالوا حج انتاي سوريا اي سومناي سالستي سبات نسوريا كملسينا كملس نخلينا كلو جميرا مالو حدا كالاي دما كاب سوريا زمتصب عقبا اب جرمن ادل يبلون يبللو لازم انتاي مالتيو ناي سدتنياتات نسدت تخيد لها عقبا تحسب زلها بزغون عالم زلها بيروبا كاب سوريا نلعل صقم زلو عدي نبر حساب حجون ولا حنت حجي سرعه تغير زلو نتهاجر عويا يخليو ببوليتيكا بقطبا يلكا ميبي I don't know كم هاجر تغطي لا ونبر بس زلوا عصقم بقليلك حوز زخل كم زي كونه كلهم كلاتاتهم سمامو قلنا سوريا كسقيهم افغانستان كسقيهم سلستا مالتيو بزي قال سابيا عدغا ورغات حسكا هلو يتهلو كاب حجي فلا بيروبا تلغا از غداي زي كصلوا كم خاني حنت هاجر تغيراتو تنكالو دما بملن نعكس عبا خمس غلا زطراطر سب زلو يمسلن now listen here. Well, these are significant comments from Nancy Faeser. In the immediate aftermath of Assad's fall in Syria, the situation was unclear. One decision that Germany did take, along with several other countries, was to pause asylum applications from people arriving from Syria. What Faeser is essentially saying is that under certain conditions, some Syrians will have to return. The government, she says, will review and revoke protection grants if people no longer need this protection. እቲ ሕቶ ብዛዕባ ስደተኛታት ከም ቶፒክ ይዝረዘሎ ጀርመን ብዛዕባ ስደተኛታት ክትዛረብ ከላ ስደተኛታት ስለዚ ፀለት ራይልካ ክትዛረቡን ከቢድ እዩ ስለምንታይ መጀመርያ ብዛዕባ ስደተኛታት ሰብ እኮ ንኻልእ ክሕግዝ ዝኽእል ንነፍሱ ኣብ ርጉእ ቦታ ምዝህሉ እዩ ጀርመን ዘላቶ ኩነታት ኣብ ግምት ብምእታው ዝኾነ ስደተኛ ክሰጉግ ትኽእል እያ እንድሕሪ ኢሎምካ ዘጠራጥር ኣይኮነን ስለምንታይ ነዚ ስምዕዎ ሕጂ Crumbling under unprecedented challenge. Economic landscape is crumbling under. Okay. Germany's economic landscape is crumbling under unprecedented challenges, signaling a potential crisis not seen since World War II. The nation's economic trajectory has taken a dramatic downturn, with multiple forecasts painting a bleak picture of its financial future. KfW research has dramatically lowered Germany's economic growth expectations. እንታይም ዝብል ዘለው ኣብ ጀርመን ቆጠባ ናይ ጀርመን dramatically ማለት ብቅጽበት እዩ ናብ ኣሉታዊ መንገዲ ዝኸይ ዘሎ ጀርመን ብፖለቲካ ይኹን ብቁጠባ ብፍጹም ርቃት ዘይረኸበት ሃገር እያ ዘላ ኣብዚ እዋን እዚ ከዓ ብዙሕ ፋክተርስ ብዙሕ ግዜ ጠቒስናዮም ኢና እዚኦም ነገራት እዚኣቶም ከምዚ ዓይነት ቁጠባዊ ነውፂ ኣብ ሓደ ሃገር ናይ ጀርመን ቁጠባዊ ሽግር ድማ ብቐሊሉ ንሓደ ስዊች ንሓደ ነገር ጠዊቕካ ክትዕርዮ ትኽእል ኣይኮነን ወላ እውን ምስ ራሽያ እንተተዓሪቆም ኢሚድየትሊ ክፍታሕ ዝኽእል ሽግር ከም ዘይኮነ እዩ ዝንገር ምክንያቱ መሰረት ኣሎ የግዳስ ጀርመን ነቲ ቁጠባኦም ንምሕዋይ ዝኽተልዎ ዘሎ መንገዲ መሊሱ ነቲ ቁጠባ ዘብእስ ብምዃኑ ጥራይ ትቐንዲ ሓንቲ ለንቀነ ምስጢራዊት ቪድዮ ተባሂላ ኣብ ሶሻል ሚድያ ትዘውር ዘላ ከርእየኩም እየ ድሕሪኡ ተመሊሰ ናብቲ ሪፖርት ናተይ ክምለስ እየ እዚኣ ስምዕዋ እዚ ሕጂ ትርእይዎ ዘለኹም ሚኒስትር ናይ ፋይናንስ ናይ ጀርመን ዝነበረ ዓቢ ፖለቲከኛ ናይ ቀደም እዩ ስምዕዎ ለንቀነ ኢንተርቪው ዝገበረ ኣብ ጀርመን ኣብቲ ስታብሊሽመንት ህዝቢ ጀርመን ክሳዕ ክንደይ በዚ ኩነታት ተሃስዩ ከም ዘሎ እንታይ ዝብል ዘሎ እዛ ቪድዮ እዚኣ ኣብ ሶሻል ሚድያ በብዝሒ እያ ትዘውር ዘላ ጀርመን ብሕፅር ዝበለ ስቱፒድ ብዝኾኑ መራሕቲ እያ ትምራሕ ዘላ ምክንያቱ መራሕቲ ናይ ጀርመን ብረትናቶም ኣብ ብርክናቶም እዮም ዝትክስዎ ዘሎ ኣብ እግርናቶም እናተከሱ ብብረቶም እግሮም ዝሃርሙ ዘለዉ እዮም ብኢዶም ገጾም ዝፀፍዑ ዘለዉ እዮም መራሕትና ዘለዉ ምክንያቱ ኣሜሪካ ዝገብርዎ ዘለዎ ብምስጢር ኣይኮኑን ዝገብርዎ ዘለዉ ኢሉ ብግልፂ እዮም ዝገብርዎ ዘለዉ እንታይ ይገብሩ ኣለዎ ኣሜሪካ እዮም ዝብሉ ዘሎ ባዕሉ ይብለይ ዝመራሕ ንሽተይቶም ጀርመን ሰምዑ ክሰምዑ ምንታል ድሕሪኡ ክትርጉመልኩም እዚ እቲ ዘረባ ሕጂ እንታይ ዝብል ዘሎ መራሕትናትና ብጣዕሚ እዮም ሃስዮምና ዘለዉ ስቱፒድ ዝኾኑ መራሕቲ ስለ ዘለውና ኢሉ ብሕፅር ዝበለ እንታይ እሞ ክገብር ደሊኻዮ ኩሉ እኮ ይፍትና ኣሎ እቲ መራሒ ናይቲ ሃገር ወላ እኳ ኣሜሪካ ደይመደይላ ዝገበረቶ ነገር ምዃኑ ይነግር እዩ ጆ ባይደን ሲ ነቲ ኖርድ ስትሪም ክሓርሞ ምዃኑ
كلهم بوليتيكينياتات أمريكا نتي مسنو غاز كابراشا زمس علم زنبرو كحرمو مخانم نو ويتزاريبهم غيرومو سلامتاي نحنا نربحنا دوني دين بالامريكا نربحون كغايو خلو يزبلهم زلو اتزغرم كونتات كيبلالو انتاي ما مغبرك حج انتاي زغبرالو اسكتغ زخونس كوينيو انتاي مغبرك مزلو قلتفي لخيدن بوتين دويله نتحمع بوتين بلا زلنا بجاخات ندادي بتتريف زل مسنو غيركا سددنا مبل كويلو ምክንያቱ እመይድውሉሉ ከሎ ኢሉ ደዊሉ እንታይ ኢልዎ ውግእ ተጠዋብሎ ተዘየለ ንሕና ኣፅዋር ክነቢና ኢሉ ይደፈራርሆ ዘሎ ንፑቲን መን ይከፈራርሆ ዝኽእል ኣብ ዝዋን እዚ ብሓፈሻ ጀርመን ብናይ እንግሊሽ ቋንቋ ኢን ዲፕ ትራብል ኣብ ዕምቆት ዘለዎ ሽግር ኣትያ ከም ዘላ ዝንገር ዘሎ እዚ ከዓ ነቲ ዘሎ ፀገማት ብቐሊሉ ነዝነትን ከፊቶም እውን ከሰግርዎ ከም ዘይክእሉ ናብ ስደተኛታት ይኸዱ ኣለዉ ናብ ገለ ፀገም የጋጥሞም ኣሎ ክበሃል ከሎ ካብ ዜሮ ዝተበገሰ ኣይኮነን شجر كما تأكله كل جزء نتي مفتوح قانوني زبالك كل نجار يخاطر كاستفتن لذي ناجرمن سيتويشن بقلي لك فتح وزخولو كم زي كون يزن جرزلو انتي كجبر لهم هجي مفتوحي زبالو كل نجار كجبرو كفتنيا أتوم ما راح تدمع أجين ساب حجي نابت كونتات ناتهم أتوكيرو ميسرحوس لذي لو إذا كونتات زدمع بقلي لك تكيرو أي تخلنيها ساب تأجم ناتهم انتي exactly أبينا يتأجم كأن سرح لنا إلهم كسرحك ساب زي جمرو التشجرتي كفتح كم زي كلنا نرزلنا حركة بتكبر وزلوهم بزيك العالم بزي نق فرق مسرش زلو كنتات التكوينات ولا موداتها هلو الجرمن غاز ناتا كاب راشا كم زمت كتجبر كتكلالها مخنيات انتي لهم تي بوليتيكانيا داي حجز كاب راشانا نجوز لنا عكند كاب قطع كاب راشا نجوز انتي نجبر الليلو كاب هند نجوز لنا كاب بلجيوم نجوز لنا تغيروا كالوت جزيوم 4% مخصبة بعلي وسيقوم يمصلنا لو كانوا وزلنا كابز حبي استبيت نجار انتي كله يخلنا بلي بحرك عني تزارب زلو عبتي ناي جرمن قطباوي شوادا بدحر مجارجة كله ما يكونون مستنا أمريكا زتاق عزلو أمريكا عقد السبات حيزا نتمنى استقوزات إيرات الله حزب جرمن جن انت عين الدراما قبل القطبوي في السماء يفلتيو نزل نجار زين مبدأ حقد مريج كايد الله اتمريج عدما اتهم يمانا كنفذ بحال زلو كما تقول لهم يزبحال زلو جي ولا تم اقررت يوم زبحال زلو من يمساتهم Germany's political landscape is poised for a massive transformation, with the Alternative for Germany (AfD) party gaining unprecedented momentum. Elon Musk's controversial endorsement has electrified the nation's political discourse, creating a seismic shift in public perception. Current opinion polls reveal a stunning political reality. The AfD has surged to become the second largest party in Germany, with 9 ሕጂ እንታይና ንርኢ ዘለና ህዝቢ ጠቕላላ ዕጋበት እንተሲኢኑ ካብቲ ፖለቲካ ዘሎ ብፍጹም ክሕጎስ ተዘይኪሉ መንገዲ ኣማራፂ ክደሊ ናይ ግድን እዩ ሰብን እንስሳን ሓደ እዩ ሽግር ተፈጢርካሉ ነቲ ሽግር መፍትሒ ክደልየሉ ናይ ግድን እዩ ህዝቢ ጀርመን ድማ እቲ ዘሎ ኤስታብሊሽመንት ፖለቲካዊ ሴደዩዲ ወላ ኤስፔዴ ወላ ግሪንስ ወላ ኩላቶም ኢልካ ትራፊክ ላይት እዮም ዝበሃል ነይሮም ብምሎም እዚኣቶም እዛ ሕጂ ዘላ ጀርመን እዮም ሰሪሖምሎም ኩሉ እቲ ዝኸድዎ ዘሎ መንገዲ እቲ ሪያሊቲ ኣብ ሂወቶም ይርእይዎ ኣለዉ ብቲዮሪ ኮነ ንዛብ ይነግርዎ ስለ ዘለዉ ስለዚ ነዞም ሰባት እዚኣቶም ነቶም ሓደ ውፅኢኻ ነቶም ሓደ እንተደይብካ እንታይ ለውጢ ክመፀካ ይኽእል ናቲንግ ስለዚ እንታይ ይብሉ ኣለዉ ፍልይ ዝበለ ካብዚ ዋላ እውን ድራማቲክ ይኹን ፍልይ ዝበለ ሓሳብ ከምፅእ ዘለዎ ንዑ ክመርፅ ኢና ይብሉ ኣለዉ መን እዮም እቶም ፍሉይ ነገር ክንገብር ኢና ዝብልዎ ዘለዉ ኸ AFD እዮም ዝበሃሉ እቶም AFD ዝበሃሉ ዘለዉ ድማ ኣብ ቁጠባ ብዙሕ ለውጢ ክገብሩ ምዃኖም ይነግርዎ ኣለዉ ህዝቢ ኩናት ናይ ዩክሬን ጠጠው ከብልዎ ምስ ፑቲን ምስ ራሽያን ድማ ክዘራረቡ ከም ዝደልዩ እዚ ከዓ ምስ ዶናልድ ትራምፕ ሰማማ ሓሳብ እዩ ዶናልድ ትራምፕ ምስ ፑቲን ሽግሩ ክፈትሕ ይደሊ ዘሎ ንሳቶም ከዓ ልክዕ ምስ ፑቲን ተዘራሪብና ጉዳይና ክፍታሕ ኣለዎ ይብል ኣሎ ኤሮፓ ድማ ኣብቲ ብራስልስ ኮይኑ ኖ ምስ ፑቲን ኣይንዛረብን ኢና ብኩናት ክንስዕሮ ኣለና እዩ ዝብል ዘሎ ነቲ ናይ ጆ ባይደን ዝተሰዓረ ሜንታሊቱ ሒዙ ማለት እዩ ስለዚ እዞም AFD መን ይድግፎም ኣለ ሕጂ ኢሎን ማስክ ዝበሃል ሓደ ቢልዮነር ጥራይ ዘይኮነ ካብ መጠን ንላዕሊ ኣብ ፖለቲካ ኢዱ ዝእቱ ዘሎ እዚኣ ዘረባ እዚኣ ፅቡቅ ገይረ ክነግረኩም እየ ኢሎን ማስክ ተራ ሓብታም ከም ዘይኮነ ኣብዚ እዋን እዚ ኣብ ኩሉ ሃገር ንፁር ዝኾነ ኣካይዳ ርኢና ኣለና ኣብ ኣሜሪካ ንዶናልድ ትራምፕ ታበይ ኣምፅኡ ከም ዝዕወት ገይርዎ ርኢና ኣለና እሱ ጥራይ ግን ኣይኮነን ኢሎን ማስክ ሕጂ ኣብ ክልተ ሃገራት ብብርቱዕ ይሰርሕ ኣሎ ኣብ ክልተ ሃገራት እዘን ሃገራት እዚኣተን ነውፂ ከጋጥመን ምዃኑ ድማ ንፈልጥ ኣለና ወይ እውን ሓደ ዓብ ለውጢ ከጋጥም ከም ዝኾነ ቁፅሪ ሓደ ጀርመን ነዛ AFD ትብል ዘላ ኣሌክስ ቪደል ዲያላ ቫይደል ትበሃል ኣብ መንጎ ዘላ ትሪእዋ ዘለኹም ናይቲ AFD ናይቲ ፓርቲ ሓላፊት ማለት እዩ ንዓዓ ኣምፅኡ ኣብቲ ፕላትፎርም ናቱ ኢንተርቪው ክገብረላ ምዃኑን እቲ ኢንተርቪው ናቱ ድማ ብዘይካል ዓለም ኣማኢት ሚልዮናት ሰባት እዮም ዝርእይዎ ነፍሲ ወከፍ ኢሎን ማስክ ሼር ዝገበሩ ኣብ ኤክስ
5 مليون بوحديو 10 مليون 20 مليون قالت كوبتات يزريو او وش 9 مليون يزريو اوريدي لذي كم سلو زخونه نزا سبزيا نساز تزاربتو ناتا بوليسن 3 غزي شير غير والو حجدما اب سبيس قديموالو مسو چات كتغبر ازي اوريدي اندورسمنت اب جرمن مالتي كالاي دما اب انجليز دما دارجا 14 ساعات زعبا انجليزي تصحف زلو اب انجليز كما يزبله بلشونا كم زلو اتي بوليتيكاوي اليت بحال مين ستريم ميديا بحاله خوينو نتي صعدا انجليزاوي كما يغيرو يصوتو خمزلون اب هاغرو كما يغيرو كمز تصقيتو خمزله مني تتصقيتو زلو توم انجليزاويان دك عدسي اب عدوم مسلون بقى تو غايسيو بقى تጨبيطوم يم زنبر زلو يم زبلنا زلو اتس جوك كوي ግን ኢሎን ማስክ ዝኣክል ዳር ተሳቲፋቡ then is going to be a big major change ምክንያቱ ሼር ዝገብሮ ዘሎ በሚሊዮናት ይዝረአ ዘሎ ነቲ ቢቢሲ ኦም ይኹን ወላ ካልኦት ሚድያ ስካይዲ ወላ ካልኦት ሚድያታት ምስ ናይ ኢሎን ማስክ ብፍጹም ኮዳድር ይኩሉን እዮም ነቲ ናቱ ዘጣቁዑ ዘለዉ ላዕሊ ይመፅለው አንጻር ኢሎን ማስክ ግን ሰዓብ ዝበሃል ይብልካ በይንኻ ኢኻ ትተርፍ ስለምንታይ ሎሚ ኢሎን ማስክ ከምዚ ዓይነት ሓይሊ ኣለዎ እንድሕር ኢለኩም ኣብዚ ሕጂ ዘለዎ ደረጃ مس جزية إيلون ماسك أنت عينت حيلك كله 5 خلد ما كريكم كفتني هالشي مخنياتو إيلون ماسك سبيس إكس ترى يكونن زلوا نو زي إكس بهال بلاتفورم ترى يكونن زلوا سلوان خجبر هذا ويتا أزبلكم أنا كوتا ناي إف دي حلافيت زياتري وازلهم يا زي مسار كب كجبر مخاني زلقر زلو إيلون ماسك ما بروموت جبراله أو إندورس جبرهم كم زلوا بجنزب يحجزهم يلا نكسب حجي جن بجنزب حجزن ولا إيلون ماسك دمت إنده بكاب زوانزي نفسه زخاله اب بوليتيكا لوط نخدغبر ابي استواصو يزلو مس زلو صلوا اب جمد متا مالتي እዚ ኸ ነቲ ኢስታብሊሽመንት ዝበሃል በዓል ኦላፍ ሾልዝ ድዩ ወላ ነቶም ካልኦት ልቦም ራዕራዕ ከም ዝብሎም ይገይሩሎም ዘሎ ምክንያቱ ንዶናልድ ትራምፕ ከመይ ገይሩ ዕዊቱ ኣብ ኣሜሪካ ዝኣክል ንድሕር ክዕውቶ ክኢሉ ኣብ ኤውሮጳ ዳ ብቐሊሉ ምክንያቱ ኣብ ኤውሮጳ መንግስታት ኣብ ኤውሮጳ ዘለው ስናዓት ምዃኖም ይፈልጡ እዮም ብህዝቢ ደገፍ ዘይብሎም ፀረ ህዝቢ ዝኸዱ መንግስታት ምዃኖም ይፈልጡ እዮም ዝበዝሕ ህዝቢ ኣብ ኤውሮጳ አንጻሮም ደው ክብል ከም ዝኽእል ተረዲዎም ኣሎ ስለዚ ነታ ሚድያ ተቆጻጺሮም ነትገለ ናዓጾ ነትና ዓበስዮም ጽቡቕ ኸዱ ነይሮም ግን ከዓብስዎ ዘይክሉ ብርቱዕ ዝኾነ ኣብ ሚድያ መጽኢሎ ገለን ተበሉ ድማ ዶናልድ ትራምፕ ኣብ ጎኑሎ ዝኾነ ነገር ከም ዘይገብሩ ገይሩ ጨቢጡ ሒዝዎም ኣሎ that's why ጀርመን እቲ ዘለዎም ቁጠባዊ ሽግር እቲ ህዝቢ ሰላማዊ ናዕቢ ክገብር እዩ ዝደሊ ዘሎ አንጻር እቲ ኢስታብሊሽመንት ክሰርሕ ይደሊ ኣሎ እዚኦም AFD ዝበሃሉ ድማ ሓደ ካብቶም አሊሲያ ትባል ሶሪ አሌክስ ኢኮኖስ አሊሲያ ትባል ሶ እዚያ ድማ ነቲ ፓርቲ ናብቲ ትደልይዎ ዘለኹም ከነብፅሓኩም ኢና ንዓና ምረፁ ይብልዎም ኣለው ኢሎን ማስክ ይድግፎም ኣሎ እዚ ሓደ እዩ በሪ ኢሎን ማስክ ንበይኑ እንታይ ዓይነት ስልጣን ከም ዘለዎ ከረየኩም ክፍትን ሓንቲ ቪድዮ ነይራትኒ እዚኣ ኣስከራይዋ መጀመርያ ትረጥራያ ኢሎን ማስክ ተራ ሰብ ከም ዘይኮነ ክትፈልጡ ክትክእሉ ኣለኩም ብፍላይ ኣብ ዝመፅእ 10 ዓመታት ኢሎን ማስክ he is going to be extremely powerful ምክንያቱ SpaceX ዝበሃል ካምፓኒ ስታርሊንክ ዝበሃል ሳተላይት እናሰደደ ብስታርሊንክ ኢንተርኔት ንሰባት ብቐጥታ ኣብ ግዜ ምንቅጥቃጥ መሬት ጠጠው ዘይብል ኣብ ግዜ ተፈጥሮኣዊ ፀገም መፅኡ ነቲ ከተማታት ክጨዳድዶ ከሎ ኣብ ስፔስ ስለ ዘሎ ንሱ እቲ ኢንተርኔት ቀፃልነት ኣለዎ ድሕሪ ሒደት ዓመታት ኩሉ እዚ ኣብ መሬት ንጥቀመሉ ዘለና ቴክኖሎጂ በዚ ናይ ተስላ ጥራይ ይኮነስ በዚ ናይ ኢሎን ማስክ SpaceX ይኮነ ብካልኦት ተወዳደርቲ እውን ክሳዕ ክንደይ ኣብ ላዕልነት ክህልዎ ምዃኑ ምፍላጥ የድሊ ክልተ ነገራት ከተስተውዕሉ ኢኹም ኣብዚ እዚ ቴክኖሎጂ እዚ ወላ እኳ ፅቡቅ እንተኾነ ኣብዚኣ ስምዕዎ ምስከ Lights overhead. Musk wants to launch 42,000, but so far the US regulator, the Federal Communications Commission, or FCC, has only licensed 12,000. But be that as it may, SpaceX currently has 2/3 of all the satellites in low Earth orbit. Starlink is providing services to about 4 million people across 100 countries globally. The unique thing about Starlink is that this is, satellite internet that is as fast as or even faster than fiber optic cables and all of that. In the past, traditional satellite internets they were always slow, but this problem is being solved by Starlink. Starlink also offers connectivity almost anywhere on Earth. So Starlink ዝበሃል እዛ ቃልዚኣ ፅቡቅ ጌርኩም ስምዕዋ Starlink ዝበሃል ኣብ ብሳተላይታት ናይ ኢሎን ማስክ ብSpaceX ዝኸዱ ኣብ lower ኦርቢት ባል ትሕት ዝበለ ኣብዚ ጥቃ ፕላኔት ኮይኖም ዝዞሩ ሳተላይትስ 2/3 ማለት ኦልሞስት ከባቢ 70% ናይቶም ሳተላይት ናይዚ ኢንተርኔት ድማ ኢሎን ማስክ ካምፓኒ ናይ ኢሎን ማስክ እያ ትቆፃፀሮም ነቲ ተሪፉ ዘሎ ካልኦት ንኣሽቱ ኣለዋ ግን ቻይና ድማ ብወገና ብቕልጡፍ ኣብዛ ዓውዲ እዚ ትጎይ ዘላ ሃገር እያ ናተሪቶ ድማ ምዝያ ተሓቢዘ ከብ ስለ ዝኾንክ
ስለዚ እዚ SpaceX ዝበሃል ኣነ ናብ ኣፍሪካ ተኸይደ my choice is going to be ኣብ ዝኾነት ሃገር ናብ ኣፍሪካ ክነብር ኢለ እንተኸይደ ይብል ኣነ ውሳነ ናተይ SpaceX ኣብ ዘለዎ ሃገር ጥራይ ክኸይድ ዘሊ ስለምንታይ ኢንተርኔት ፍሪ ኣክሰስ ክህልወካ ስለ ዝኽእል ስለምንታይ እዩ ዝኽእል መንግስታት ናይ ኣፍሪካ ሓደ እቲ ትሕቲ ቅርፂ ናይ ኢንተርኔት ናቶም ዝሑል እዩ ካልኣይ ከምቲ ዝደላይ ማዕበለን ሳልሳይ ድማ መዓት ሓጎስጎፅ ስለ ዘለዎ እተን ሃገራት ንSpaceX ፍቃድ ሂበን ዘለዋ ሃገራት ከም በዓል ኬንያ ሩዋንዳ ሓደ ሃገራት ዘለዋ ግን ታንዛንያ እውን ኣላ መስለኒ እዚአን ሃገራት እዚኣተን እንታይ ገይረን ኣለዋ ንኢሎን ማስክ ብመንገዲ ኣሜሪካ ገይሮም ፍቃድ ሂቦም መስለ ዘለዉ ነታ ስሎት ናታ ወሲድካ ኣብ ገዛኻ እንተጌርካያ ካብ መንግስቲ ይኮነን ዝመፀካ ኣብ ገዛኻ ድማ ሶላር ተጌርካሉ ዝመፍትሒ እዚ ማለት ኣብ ገዛኻ ሶላር ተጌርካሉ ኤሌክትሪክ ካብ መንግስቲ ኣይፅበን ኢኻ ሶላር ንባዕልካ ጌርካ ተመፂካ ኢንተርኔት ድማ ካብ SpaceX ተወሲድካ ካብዚ ናይ ስታርሊንክ ዝበሃል ተወሲድካ ፍጥነት ናይቲ ኢንተርኔት ድማ ፅቡቅ እዩ ኣብ ኩሉ ብሉፅ ማለት ኣይኮነን ግን ፅቡቅ እዩ እኹል እዩ ስለዚ ካብቲ ናይ መንግስቲ ፀገማት ክድሕን ትኽእል ኢኻ ኢንዲፐንደንት ዝኾነ ሚድያ ክትገብር ትኽእል ኢኻ ዝበዝሐ ሰብ ድማ ከምዛ ጆርጆ ዝሓስባ ዘሎ ሕጂ ከማይ ዝብል ዘሎ the problem is ኢሎን ማስክ ፖለቲከኛ ሰብ እዩ ተራ ሰብ ኣይኮነን ኣብ ፖለቲካ ኢዱ ክእቱ ዝኽእል ሰብ እዩ ሕጂ ከም ግለሰብ ኣብ ፖለቲካ ኢድካ ዘይትእቱ ተኮይንካ ፀገም የብልካ ከም ሓደ ፖለቲካሊ ኣብ ፖለቲካ ኢንቮልቭ ዝገብር ዘሎ ወይ እውን ብሃገር ደረጃ ክትሪኦ ከለካ ንኣብነት ኢሎማ ስታርሊንክስ ናብ ኤርትራ ክኣቱ ኣለዎ ወይ እውን ገለ ኢልናስ ፕሮሞት ንገብር ነርና ሓደ ነገር ዘይበርሀ ዝነበረ ነይሩ ኣብዚ እዋን እዚ ኢሎን ማስክ ኣብ ፖለቲካ ሞር ኢንቮልቭ እናገበረ ክኸይድ ከሎ ሽግር ክፈጥር ምዃኑ ትፈልጥ ኢኻ ኦፍኮርስ ሃገራት ኣፍሪካ ብዙሕ በዚ ፖለቲካዊ ፀገማት እዚ ክፅልዋ ይኽእላ ክንብል ኣይንኽእል ኢና ከም በዓል ኤርትራ ዝኣመሰላ ብኣሜሪካ ብሕማቕ ዝጥመታ ግን መንግስቲ ኣሜሪካ ነዚ ቴክኖሎጂ እዚ ንምንታይ ክጥቀመሉ ከም ዝኽእል ምግንዛብ የድሊ ድሮ ይጥቀመሉ ከም ዘሎ ድማ ከሪአኩም እየ ስለዚ እዚ ቴክኖሎጂ እዚ ኢሎን ማስክ ዶሚኔት እናገበሮ ምስ ከደ ንኣሜሪካ ልክዕ ከምዚ ንጉግልን ንፌስቡክን ንማይክሮሶፍትን ንካልኦት ሶፍትዌራት ናይ ዓለምና ብምቁፅፃር ንዓለምና ቢዶም ሒዞማ ዘለዉ ሕጂ ድማ ኔክስት ሌቨል በዚ SpaceX ዝበሃል ቴክኖሎጂ ተጠቂሞም እቲ ኢንተርኔት ብሳተላይት ክኸውም ዝጀመረ ኢሎን ማስክን ኣሜሪካን ዶሚኔት ክገብርዎ እዮም the only chance ሕጂ ዘለና ቻይና ምስ ዝወዳደር ሓይሊ ሒዛ እንተመፅያ ክልተ ኣማራፂ እተሎ ኣብ ዓለም ኩሉ ግዜ ባላንስ ኣለዎ ክልቲኦም ድማ ኣብ ኣሜሪካ ዘለዉ ንኣብነት ጉግልን ፌስቡክን እንተሪልካ ክልቲኦም ናይ ኣሜሪካ እዮም እዚኦም ጉግል ማይክሮሶፍት ናይ ኣሜሪካ እዩ ኤቭሪቲንግ ናይ ኣሜሪካ እዩ so at least ናይ ቻይና ክህልዎ ነቲ ኦፖዚት ብሎክ ማለት እዩ ወይ ካብ ራሽያ ወይ ካብ ቻይና ሓደ ቴክኖሎጂ ምስ ዝወዳደር ክህሉ ክኽእል ኣለዎ እንተዘየለ ኣሜሪካ ጥራይ ዶሚኔት ትገብሮ ቴክኖሎጂ ረብሓ የብሉ ምክንያቱ ከምዛ ስዊፍት ዝበሃል ባንክ ኣሜሪካ ትቆፃፀሮ ምስኣን ድሕሪ ተደይፈትዮምካ ካብቲ ስዊች ዝበትኩኻ ንኣብነት ኣነ ሕጂ ንኤርትራ ስለፀልዋ ገለብለኩም ፀኒየ ባዕሎም እውን ክቆርፁካ ይኽእሉ እዮም ማለት እዩ እንታይ ማለት እዩ ስለዘይደለዩካ ካብቲ ቴክኖሎጂ ትከኣልዩካ ይኽእሉ ስለዚ እቲ ኣገባብ ኣሰራርሓ ከመይ እዩ ሲምፕሊ እተን ዘድልያኻ ድሽ ዝመስላ ሳተላይት ትገዘን ምስቲ ንዑ ፕሮቫይድ ዝገብረካ ካምፓኒ ትረዳዳእ ኣብቲ ሳተላይት ኮኔክት ይገብርዎ ነቲ ናትካ ምንቅጥቃጥ ናይ መሬት ተመፅኡ ሽግር እንተመፅኡ ጠጠዋ ይብል ነቲ ኢንተርኔት ግን they have a political problem as well. Internet. Most recently, it was used in North Carolina for disaster relief in the aftermath of Hurricane Helen, and it was used for Hurricane Ian in 2022. In the same year, there was a crackdown by the Iranian government on the internet access of its citizens, and SpaceX decided to activate Starlink over Iran, or at least to announce that it is active there to support freedom of speech in the country. For a lot of people in rural areas and remote areas. So ንኣብነት ኣብ ኢራን ዘጋጠመ ኩነታ እንታይ ይብላ ኣሎ ኣብ ኢራን ዕግርግር ምስ ኣጋጠመ እቲ መንግስቲ ነቲ ኢንተርኔት ምስ ዓፅዎ SpaceX ግን ክዓፅዎ ስለ ዘይክእል ፍሪደም ኦፍ ስፒች ተባሂሉ እቲ ኢንተርኔት ከም ዝቕፅል ገይርዎ በኋላ ዘራርባ መንግስቲ ሓይሊ የብሉን ልዕሊ መንግስቲ ዝኾነ ሓይሊ ዝተኣታቶ ዘሎ that's why ሃገራት ህንዲ ካልኦት ሃገራት እውን እንትኾና ንኢሎን ማስክ ፍቃድ ክቦ ዝፈርየን ዘለዋ ዓበይቲ ሃገራት ቻይና ከተፍቅደሉ ትኽእልና ነቨር ነዚ ቴክኖሎጂ እዚ ራሽያ ፈርጌቲት ኢራን ከምኡ ካልኦት ሃገራት ድማ እተን ንሓሽቱ ሃገራት ከም በዓል ኬንያ ግን ኣብ ፖለቲካዊ ኮንፍሮንቴሽን ምስ ኣሜሪካ ዘየለዋ ተፍቅዳ ናይ ግድን እዩ ኢንተርኔት ካ ክትዓፅዮ የብልካ ከም እንድሕር ክትገብሩ ኮይንካ ምክንያቱ ክዕፆ ኣይኮነን እቲ ኢንተርኔት ወይ ኢሎን ማስክ ኣብ ገለ ፖይንት በቲ ፍቃድ ናይተን ሃገራት ክኸይድ ክግደድ እዩ ናዮም at some point ክገብሮ ምዃኑ ግን እቲ ሕቶ ዋላ እውን ሕራ ኢልካ ንስኻ ብዘይትፈልጦ ገለ ነገር ክገብር ከም ዝኽእል ዘተንብህ ምክንያት ግን ይረአ ኣሎ so كل زي ዝበሃል ዘሎ ናበይ ክበፅሕ ከም ዝኽእል እዩ እቲ ዕላማ እስከ ንእሽተይ ንስማዮ ድሕሪኡ ናብ ቻይና ክስግር For a lot of people in rural areas and remote areas, Starlink have been able to provide very good connectivity. We've had cases in Brazil, cases in Rwanda, where Starlink was able to provide connectivity for schools in remote and rural areas. Then there are times of war. Just before Russia invaded Ukraine in February 2022, Ukraine's defenses in disarray was responsive. Where you can see a helicopter, but not before. Saying that the information was classified. Refused.
Musk said that it would make the Starlink team So انتايو زبحال زلو اب كوينات مسكوني تسقم ناي ستارلينك دمت زلو اب يوكرين بوتين وجه جمر بسبله نتي نايت كوميونيكيشن تكنولوجي نا انترنت نا قلملن بك ابيلو ميسايلات غيرو بو متن تكوينات ساب جاي مغزلم زي كوميونيكيشن كتواقع سلا زي تخل دين الى ماسك متيو ناي ستارلينك زدل حبريتا بملو اتي كل هيبوم كم زغيرو يوكرين دما بت ستارلينك تتقيما تكوينات اكزاكتلي بو قتيلو جن تكوينات نبرت مسكده دما ابتي كريميا متقعد تخبروا بزليو انترنت دما كركيلو مخنياتو مسراشا زغبرنا بساساي كوينات علم كوزنا سلا زغل نحنا ابز غداي زي ناين تونينا بمبال نتكونات تخلهم جميرو ስለዚህ ኢሎን ማስክ he's heavily involved ኣብዚ ኩናት እዚ ምክንያቱ ቴክኖሎጂ ናቱ ኣብቲ ኩናት እቲ ይሳተፍ ስለ ዘሎ ናይ ግድን እዩ ሃገራት ካብዚ ቴክኖሎጂ እዚ ስግኣት ክስምዓን ናሽናል ሴኩሪቲ ናተን ኣብ ሓደጋ ይኣትኹም ዘሎ ስለ ዝርዳን ዘሎ ሃገራት ካብዚ ልዑል ጥንቃቐ ክገብራ ይግደድ ኣለዋ ብሉፅ ዝኾነ ቴክኖሎጂ እንተኾነ ፖለቲካዊ ፀገም ዝፈጥር مخانم إسرائيل بفلاي أبزيا زربا زلا تراي اسمعي شو كنا حلفينا زي زعبريتا زي العلا قد سنزلوا Starshield will give the US government the power to called Starshield, described as the most advanced surveillance system ever. Starshield will give the US government the power to track targets almost anywhere on Earth in close to real time. Now, global powers from Russia to China and the EU are scrambling to launch their own satellite constellations. The space race has a new frontier. So, مس منجست أمريكا ناي حدا نكلت بليون دينا كندا بليون سمع غيره مثل لياوي بعزون أمريكا عب حاجة قبل فلوي حبريتا ناي ساتلايت كبزغل تكنولوجي مثل اللي أنا أمريكا كسرح كم جمرة تفليتو حجر الدماء لعل سكات كسم عن سلس جمرة نعود رايك صباح كلانين أوروبا ديو كانوا حجراتهم بزك كانوا ساتلايت تسدي في تنلو أبزع على مزجن ويمستحد وخينكا تكنولوجي قد كمال لك أنت زي اللي بينها أبد حري تريفكا زي ما تسلو تيلن ኤርትራ ምስ ቻይና ጽቡቕ ዝምድና ኣለዋ እንድሕሪልና ምስ ቻይና ዝምድና ይዕሚቑ ቴክኖሎጂ ካብ ቻይና ክትጥቀም ክትክል ኣለዋ ቴክኖሎጂ ዘይብልካ ክትነብር ኣይትኽእልኒ ኢኻ ስለዚ ኢትስ ቨሪ ኢምፖርታንት እዚ ኩነታት እዚ ጽቡቕ ገምጋም ተወሲድዎ ብፍላይ ምዚ ኣብ ኤርትራ ዝግበር ዘሎ ኮንፈረንስ ፅንሕ ኢለ ብዛዕባኡ ክዛረብ እየ ነዚ ዕድል እዚ ተጠቒሞም ኤርትራ ነዚ ኩነታት እዚ ብዕቱብነት ክትርዮን ክትጥቀመሉን ይምሕፀን ማለት እዩ እቲ ምሕፅንታ ናተይ ኣገይ ካብዚ ዝብገስ እዩ ንኣብነት ሕጂ The global aircraft manufacturing industry is largely dominated by just two players, Boeing and Airbus. China is attempting to break that stranglehold with COMAC. The Financial Times reports that the state-run aircraft maker is eyeing expansion in Southeast Asia as it attempts to spread its wings. Madhya Mujawa reports on China's plans to shake up the skies. On 20th May 2023, China's first self-developed large passenger plane, the C919, completed its inaugural commercial flight. The plane took off from Shanghai and landed in Beijing, marking its official... So China, COMAC, ዝበሃል ካምፓኒ ድሮ ነቲ ናይ ኣሜሪካን ናይ ኤውሮጳን ነቲ ናይ ኤርላይንስ ካምፓኒ ዶሚኔት ገይርዎ ዘሎ ዳርጋ ዝበዝሐት ነፋሪት ትስቀለላ ናይ ክልተ ካምፓኒን ኤርባስ ናይ ኤውሮጳ ማለት እዩ እቲ ካልኣይ ድማ እቲ ቦይንግ ዝበሃል ድማ ናይ ኣሜሪካ ማለት እዩ ክልተ እዚአን እየን ነዚ ሰማይ ናይ ዓለምና ብሒተንኦ ፀኒሐን ንቻይና ግን እዚ ነፍሲ ቅትለት ክኸውን ዝኽእል ምክንያቱ ሙሉእ ብምሉእ ኣብ ኣሜሪካን ገለ እንድሕር ትምርኮስ ኮንካ ክትነብር ኣይትኽእልኒ ካብዚ ናይ ሎሚ ዓለም ስለዚ ናይ ግድን መፍትሒ ክንረክብ ኣለና ስለ ዝበሉ እዛ ሓዳሽ ነፋሪት ድሮ ካብ መዓልቲ ናብ መዓልቲ ትናታ ሽምን ዝና እናዓበየ ይኸይድ ኣሎ ኩሉ እዚ ኣነ ዘምፃልኩም ናይ ቻይና ፍሉይ ቲፌዞ ስለ ዝኾንኩ ወይ ናይ ቻይና ኣገዳስነት ስለ ዘለዎ ኣይኮነን ኣገዳስነት ኣለዎ እንዲ ኤርትራ ግዳይ ናይቲ ምዕራባዊ ዓለም ብተነፅሎ ወላ ብንእሽተይ ብዓቕማ ንኸይትንቀሳቐስ ጨቢጡ ሒዝዋ ስለ ዘሎ እታ ሃገር ካብዚ ነገር እዚ ብኸመይ ክትወፅእ ትኽእል ነቲ መንእሰይ ሽግራት ጥራይ ኤርትራ ከም ዘለዋ ገዳይ ከምዚ ገይርዋ ከምዚ ናበልካ ኩሉ ግዜ ነቲ ፀገም ጥራይ ምኒን ምባል ዘይኮነ መፍትሒ ክኸውን ዝኽእል ሓሳባትና ክሰፍሕ ኣነ መንግስቲ ይሰርሕ ኣለኹን ወይ ንመንግስቲ ዘማኽር ሰብ ኣይኮንኩን ገለገለ ሰባት ኣለዉ ነዚስ መንግስቲ ኣይፈልጦን ኢልካ ዲኻ ይብሉኒ መንግስቲ ይፈልጦን ኣይፈልጦን ኣነ ናይ መንግስቲ ኣማኻሪ ይኮንኩን ናይ መንግስቲ ኤርትራ ኣማኻሪ ይኮንኩን ህዝቢ ኤርትራ ግን ዘይፈልጦሎ ኢለ እየ ኣነ ዘምፅኦ ትርዲኦም ኣለኹም ዕላማ ናተይ ንመንግስቲ ይኮንኩን ዘማኽር ዘሎ ኣነ ንህዝቢ እየ ንመንግስቲ ግን ካልኣይ ከዓ ኣብ ገለገለ ክርዳእና ዘሎ መንግስቲ ማለት ዝግሄር ማለት ኣይኮነን መንግስቲ ሰብ እዩ ርግፀኛ ገለ ኣካላት መንግስቲ ናይ ኤርትራ ኣብ ገለ ዓውዲ ማዕረያ ይፈልጡን እዮም እዚ ትዕቢት ከይመስለኩም ኣብቲ ናቶም ዓውዲ ኣፀቢቖም ካባይ ዝበዝሕ ፍልጠት ኣለዎ ኣብ ገለ ዓውድታት ግን ኣነ ልዕልዮም ይፈልጥ ዝኾነ ይኹን ነዛ ቪድዮ ዝርኢ ዘሎ ሰብ ኣብ ገለ ዓውዲ ልዕላይ ከም ዝፈልጥ ፈልጥ ያነ ዝኾነ ይኹን ሰብ እየ ዝብለኩም ዘሎ ሃለቃ እንተኮይኑ ብዛዕባ ቤተክርስትያን ልዕላይ ይፈልጥ ፓስተር እንተኮይኑ ልዕላይ ይፈልጥ ኣብ ናብነት ወዲ ሓረሳይ እንተኮይኑ
سبعة ميتاويت زبيرترا حرساي نيرو ود حرساي تخيني العلي زعما محرس فلت مخنيات أنا ولا كاب حرسو سدران تولدكو أب كوليج لزعبكم بزح حرسكم ويبزعب حرشات فلتو كابتم أب كتما زعب يداد زبزح دايد فلت بر بعمقه تاي فلتوني سلازي نفس وكفسب قال نسيت تخينا العلي تفلتو مع عاد نجارات الله أنا سلدي فلتو نجارات قلي سلازي نفس وكفسب أب حدا عودي كاب كالسب زيادة كم زفلت مفلات يدلي عبيد يكونن أنا كم جورجو أنا زفلتو أبيرترا كابت منجس جنافر زرعو كاب زلو كابهم للعل زفلتو نجارات هلني أب سويس لازم برزلهم أبزي سويس لاستمهاركو مس تكنولوجي وعل سلازلهم بزو نجارات الله ساتهم دي فلتو أنا فلتو زغل مخر خب زغل يسمعني يقبروا ولا يقبروا أنا تمرج عندي يسمعوا ولا يسمعوا ولا يفلتني أنا مخنياتو يوتيوب شانل إذا لنا نايرترا ميديا حجز اللغة سبايكم كنا أنا نيشتي شانل حجز اللغة جن أنا زبلو مبجحت التناتي زكاة السب من سي ويون إيرترا وزيجا قدوس حجرا وزيجا سلزقني نسوي نزنا جرزك فلتو سلزلو كبرها لكم سلزلة أب كومنت قال حد عليك زي أنت يا خان نفس غات التعب قال زبلو سبعة لو نعم تقدي سي بعتاتهم حزينة قال خي مسلكم مبريق كبرلك خلالني بحدك ساب زلنا نجارات كردانا له سو زين تري وانزل لهم فريات ناي تشاينا وكامبانيين بقلطف سلازع عبزلو زي كامباني زي ايرترا كابز بزح بتربح تخليها معناته ولا تسفا قبرت قداك على الله ممكن دلي تاخد كيدجن كابز نفرت ناي تشاينا وسيدا ابز مص زلو عمتات ايرترا نتنا ايرلاين اندستري ناتا كتعبي الله سلمت ايرلاين الليكا معناته ايرتراينا مل عالم زلو اكندن كالوت ايرلاين زهبتمو اتحابتنا بيرتراك مت ناتنا ايرلاين تلنا ولا بسو من حنتك زي فلايت تغيرا تنفاريت تيا نتوم زغعزو زلو سلتغعز زلا نتنبرتنا ايرترا سلتغعز زلا حدا ايرترا بينا ايرترا نبرتهم يغعزو كالاي دما اتحابتنا بيرتراي مت توريزمنا بيرترا نخمت توريزم مالت دما قداسي منጭ ናይ ቁጠባዊ ዕቤት ስለ ዝኾነ ኤርትራ ድማ ብተፈጥሮኣ ብዙሕ ጽቡቕ ነገር ስለ ዘለዋ እዚ ነገር እዚ እንተሃሊና ንዓና ናብ ዝበለፀ ደረጃ ክንከይድ ትሕግዘና እዩ ስለዚ ናይዚያ ካምፓኒ እዚኣ ዕቤት ንኤርትራ ተስፋ ዝህብ እዩ ክንብል ንኽእል ኢና ምክንያቱ 10 ዓመት ቀፂዖምና 10 ዓመት ግዜ ወሲዶምና ክንብል ከለና ካብ ዜሮ ተበጊሱ ይኮነን ኤርላይንስ ናይ ኤርትራ ከምዘይ ዓቢ ገይሮም ኣለዉ ስለዚ ድሮ ኣብ ታሕቲዮም ዘለዉ C919 እያ ትበሃል ተነፋሪት ግን ብዙሕ ኦቨርቡክድ ኮይና ዘላ ካምፓንያ ብዙሕ ሰብ ጠለባ ዝገብረላ ዘሎ ኤርትራ ድማ ካብዚኦም ኣዚዛ ኣላ ወይ እውን ሕጂ ክመፅኣ ይብለኩም ኣለኹም ናይ ጌጋ ተስፋ ክበኩም ኣይደልን እየ ባት ናይ መፅኣይ መንእሰያት ናይ ኤርትራ ዓለም ሰፋሕ ምዃና ክትፈልጡ ኣለኩም ኣሜሪካን ኤውሮጳን ተኸልኪሎምካ ካልእ መንገዲ ከም ዘሎ ሓደ እቲ ተኸልኪልካዮ ዘለካ ካልእቲ ገላ ንክልዓል ክትፅዕር ኣለካ ታጊድካ ክትነብር ምርጫና ኣይኮነን መንግስቲ ይፅዕር ከም ዘሎ ንሪኢ ኣለና لعلو كل جن الساتهم كون مع الخات فلت هيلهم كلمة مفتوحة من الدايدما لعلا قد سنة الله أزيد ما أنا كل جزء تكنولوجي نعلمنا نبي خير الله نعنا فلتنا مسك نقايد ما نيوترو دليتيو زعبة تكنولوجي كل جزء كفلتكم كفتني بليز زعبة تكنولوجي زغربو يسل شونا الله عند اليوم ننتحر لكم نجاروني من البات تغير لكم كفتني كمل سنة. Did you ever dream of flying? أبزي حنت نجار كريكم دليل له التكنولوجيا نبي جزء خيط كم زلوا نخد فلتو أوكي give me a second قدم ما بتاعس أنا حكوا كمل لسه because أبزي زأتي حسابي سلزي وداكو ترى نرزلنا زانا فاريت زيا ميتين تيس عن سبات كتاب قاعد استمتغل رينجنا تدا ما حمش عشان مش ميتين نيرترا بلز تنفاريت مخانة يزرد عنا نعي يرترا نزل خد جزء تبقي سالا وي وانت دالي على يبلي اللغون but again تبغى تصفايو نايزير نفرت زين ممتاز partially due to safety concerns and employee. Okay. إذا هذا كون كله التكنولوجي بخالق سخلة زلوا دمان رأي معناته ننبرز لنا هي ود تكنولوجي زلوا زغني أنا دما زلوا تكنولوجي كمي كم زلوا نخد فلتو تراي أبي درجة بس إلا علمنا كفلتكم بعض ما يمالتي زي تفلتوا مالتها يكون كونجن أنا كفلتوا زل دمان. A different vision, more down to earth. Wuhan, on the banks of the Yangtze, is ground zero for piloting driverless taxis. Here is our driverless taxi. There are around 400 of them on the road, covering half the city. When it first takes off, it's a really strange feeling not to have a driver, but you get used to it pretty quickly. You can sit back, scroll through the music, enjoy the scenery, and really imagine just how intelligent this technology is to be able to operate with no driver in the middle of very busy roads in Wuhan. مكينة أوتيستا زي بالله أب تشاينا نبور تريونا خوني دمت زلو أب زحلفة انتاير ياكم نيره تاكسي أب سماي بزي مكينة زخدا
أمريتنا بسماين تشاينا نتي تكنولوجيا عودي دومينيتي قبرو ولو كنبل كلنا نابنت زيا تاكسي ناي نفاريد كوينا بزي أوتيستا التخيديا منتاي كاب حدا بوتا نبكال بوتا نشتين برديو سبا ديوم كاب ترافيك جامس وسعين كخدي حقزم أكابو وسعين أمريز مركو زيجي أب سماي زلو كنبلو خلنا أمريز قبرو وزلو دما كم زعجين ريو زلنا تاكسيتات أب تشاينا كم لمو تريو كم زخيتكا بحال أوردر تقبرا أوتيستا يبلان كفيت كاتاتو زدل بأونلاين تغفل اتا مكينة دما بوحوس من قدي نابتت دليو زلخا بوتا تبسحكا أب إسرع حمشان زي نقرزي درو أب مريت تفتينو بسبو يخيد الله تحر حمش تعمد زي تكنولوجيز انتاي قوني لكا تحسب كنت كلا لكا أب عودنا مكينة مزوار تلخا خوينكا أو تيستادي خا خوينكا تسرح زلخا قلي think about it تاكسين دهر خوينكا تزور زلخا إيبر تسرح تلخا إيبر تتوك بلي بليكم يلغون من البات مكينة ناتكا كم زي مكينة جزيخا بروجرام جيركا بعداقا خطور ذات خليقا سلازي بحماق رايت رأيو تاكسي تزور تلقى زعد اللي زي بخميك تكمل لي خليل كالتف كحسب أكن بحنت مكينة نسخة زورات وعلكلتا مكينة جيركا بعلن كسر حازق لا ادلك فترة الكاخل نسخة دما كال نجر كتكبر تخل سلازي تكنولوجي نعخان كهسي نعخان قاتل نعخان كهسي لقوم ايكونومتيو اسكسمعوا متايب للو بزعبات تمكرتي كما يترغبوا مصدراخا tax outside able tax. A car with no driver at all, with a young child? No, we don't worry because we translate. Yeah, we translate, and it's it can show the high technical of our city. But not every. So انتاي يبلتنيو كما يجير كم صدر خا امين كا اوتيستازي بلا ماكينات كاليلاتو مالت إيبر بنحسبه هذا زيت فلتصب دويل كله عبف دقة جزاء عمتيو حزب كانوا ودخا وين نقول نعاق حزب كاي خي أمين كاي زي تكنولوجي اتسب كتم سؤال لغا تناترويتين امنسل زل كايو زيت فلتصب كايو مقبي حزب كاي مز كاب حدا ريستورانت عزيز كاي زيت فلتصب كما تسخل لما قد قال انت يتيل انت تبلد you don't know سبقل زبز حسب ابجزو اوردر جيري زبله سلامتاي مدرخ زفتره كنتا سلازخني انا غرمي زبله نبصع غزي زيت فلتصب مبزعتو مابكم سرح حسابات دما انت عينت علامه لو ما يتفلتنيها جن حزب عالم ببزحي كاب دق اوردر جيرو ابغزو يزمصت مقبن رلنا زي انت مالتي لك كم زي تكنولوجي مصيو دما رتزلو سرح رتزغبر زنبره سلوطنت يوسخلو ليت معالتن كسرحا خلازم مخاين مخنياتو حنت تاكسي كم زيا انا وانت تسفا قبر زين تاكسيات زين اب سويس مسمس حنت غزي تقدشن نسخات سرح لي توسخته تمص علي نمالتي سقيلني ان ابنتي زبكم زلو جن ان جنرال اتي زماتو زلو تكنولوجي النار استبيلنا كنريو إليه. We did wrong. You touched one of them. People hurting economically, and we kept trying to tell them that, you know, we're building cathedrals for them in 20 years with this Inflation Reduction Act. It didn't work. We also ran people out of our party on crypto. 50 million people bought some crypto. That's a bet on a future. They are trying to get to a better future. Joe Biden, Kamala Harris, Elizabeth Warren beating the hell out of crypto, beating the hell out of Silicon Valley people was not smart. So انت نسمع لنا كل جزء بغطبع كنسب زحجز حبريتا كبي فتن هذا تري وزن لهم أبزوان زي دونالد ترامب ناي ريبابليكان بارتي حصوي بريزنت وين تمريج له من يوم كتسعيرهم ديمقراطس كان تاي حدا كابت مسعرينا يزبل زلهم حدا كابت مسعرينا نتوم ناي كريبتو حزبي سلازنس أجنايهم بمن قد ناي كمالا هاريس جو بايدن كمدما إليزابيث وورن تبهال سنيتر ناي ماساتشوستس نزوم 5 مليون زخون كريبتوس جزء بأمريكا نزوم سبازياتهم كبارتنا إهديمنا يوم بسون كدما واقع كفيلنا أبولوتيكاوس أو تسعيرنا لنا سلزي أكايدنا كنكيرا لنا قبل كله الكريبتو كريتيوم بارتيتا تكرر ملوك جمهورية and that's exactly why الكريبتو أقداسنا كلوا أب كريبتو نخنكيد أقداسنا زلوم يدنقركم زلوم كابون وزاي إذا سمعوه أنا أبزي هيوتكم كتيروا له تقولوا هيوتنا مسايكونكم كما هيوتكم كتيروا له تقولوا حبريتك بكم يزمرت. Okay, Bitcoin is become a store of value. It's, you know, marketed that way and has been marketed for the last, 15 years or whatever it is. And it's gotten to a point of acceptance, just like way back when gold got to a point of acceptance as an alternative for legal currency or as a foundation. زون حدا كابتم عبيت بليونيرات بفلاي اب شارك تانكس بحال زتفلت زنبره بليونيري انت عايز بزلو بيتكوين اقداسنت هالو بيتكوين انفست مقبار دما العلا قداسنت هالو ديجيتال جولد ديو بعالم تقبلنا ترغيبو انفسترز دما ستور اوف فاليو اكند بجنزب مقمات اذا زربازيانا موداتا
كاين وحلكم هيدلني نزيا سمعنا باك نحلفينا. Last 5 years has returned 55% CAGR. If you get a tenth of a Bitcoin right now, just sit on a tenth of a Bitcoin over, and you know, your audience, I'm sure, is not old farts like me. You're probably younger. Well, guess what? You go 20 years. That's $64 million. That's enough. It's plenty. እንታይ ዝብል ዘሎ እዚ ምኽርናቱ ብፍላይ ንመንእሰያት ዘለኹም እዩ ዝመክር ዘሎ ብዛዕባ መጻኢ ሂወትካ ትሓስብ ኮይንካ ብፍላይ ንኣሽቱ ኮይንኩም ይብላ ኣሎ ሓደ ቢትኮይን ግዛእ ክብለካ ይክእልኒ ሓደ ቢትኮይን ከባቢ 100,000 በፂሑ ኣሎ ነዚ ክገዝኦ ዝኽእል ሰብ የለን ሓደ ዕስሪት ናይ ቢትኮይን ማለት ግን ብ10,000 ሓደ ዕስሪት ናይ ቢትኮይን ድሕሪ ገዚኻ ድሕሪ 20 ዓመት እዛ 10,000 ኢንቨስት ገበርካላ ሎሚ 64 ሚልዮን ክትከውን ትኽእል እያ በቲ ዝሓለፈ ፐርሰንቴጅ ዝዓበዮ ክዓቢ እንድሕሪ ክኢሉ እዩ ዝብለካ ዘሎ 10,000 ኣብ ቢትኮይን ኢንቨስት ግበሩ ቃለይ ኣይኮነን እዚኣ ታዘረባ ተርጉመልኩም ዘለኹ ኣነ ስለምንታይ 200 ኢንቨስት ትገብሩ ይኽብለኩም ዘሊ ተኺልኩም ቀስ እናበልኩም ኢንቨስት ግበሩ ንነብሮ ዘለና መድረኽ ገንዘብካ ደምሪ ሂዝካ ምፂኻ ባንክ ምቕማጥ ኣይዕብየካን እዩ መሊሱ ዝጠቕሰካ ስለምንታይ ከረንሲ ዲቤዝመንት ዝበሃል ቃል ከትኩም ጉግል ግበርዎ ከረንሲ ወይ ከዓ ዶላር ዲቤዝመንት እንታይ ማለት እዩ ዓመታዊ ዶላር ዋግኡ ሉዝ እናገበረ እዩ ዝኸይድ ዶላር ቫሊናቱ ኣብ ዝሓለፈ 40 ዓመት ዲ ወላ 50 ዓመት ከባቢ 70-80% ቫሊናቱ ጎዲሉ እዩ ሕጂ ድማ ከምኡ ክኸውን እዩ መሊሱ እናጎደለ ይክኸይድ ገንዘብ ፕሪንት ይገብሩ ኣለዉ ገንዘብ ከም ዝገብሩ ኣለዉ ክንብለኩም ከለና እንታይ ማለት ምዃኑ ክትርድኦ ፈትን ገንዘብ ፕሪንት ክትገብር ከላ ኣሜሪካ እንታይ እያ ትገብር ዘላ ኢንፍሌሽን 2% ተቐቢልና ኣለና ክብሉ ከለዉ ኢንፍሌሽን ኣውቶማቲካሊ መብዛሕትኡ ግዜ መንግስቲ ዝፈጥሮ ገንዘብ ፕሪንት ክገብሩ ከለዉ እንታይ እዮም ዝገብሩ ዘለዉ ኩሉ ሰብ $100 ነይርዎ ንብል ኣለና ደሞዝ $100 ነይሩ ኸይድ ነይሩ ሽዑ መንግስቲ $10,000 ገንዘብ ኣብቲ ሲስተም ወረቐት ተፈጢሩ እንታይ ትገብር እቲ ዘሎ ንብረት ንኹልኻ ማዕረ ይብፅሐካን እዩ ሓደ ገንዘብ ንኣብነት ክርዳእኩም ዘለዎ ገንዘብ ንስኻ ሪዝካ ባንክ ተቐምጦ ኣለኻ ካልኦት ሰባት ግን ነዚ ገንዘብ ፕሪንት ይገብርዎ ኣለዉ ንስኻ ደብሪ ሂዝካ ወርሓዊ ትረኽቦ ዘለኻ ደመስ ካልኦት ሰባት ባዕሎም ይሰርሕዎ እንተለዉ እቲ ወረቐት እንታይ ትገብር ንስኻ ትኸስር ምክንያቱ እስኻ ወርሒ ሰሪሕካ ገንዘብ ሒዝካ ዕዳጋ ትኸይድ ኣለኻ ትኻልእ ግን ፕሪንት ገይሩ ሒዙ ይመፅእ ኣሎ ንበሎ ኣብቲ ዕዳጋ ነገራት ክኸብሩ እዮም ምክንያቱ ወረቐትና በዝሑ ምስ ከዱ ዶላር ወረቐት እዩ ናቕፋ ወረቐት እዩ ዩሮ ወረቐት እዩ ኣብ መወዳእታ ሰብ ስለ ዝኣምነሉ ትርጉም ኣለዎ ስለ ዝብል እዩ ዝገዝኦ ዘሎ ኣብ ዝሓለፈ 4 ዓመት መነባብሮ ከመይ ከቢሩ እንተሪኢኻዮ ገንዘብ ብብዝሒ ፕሪንት ስለ ዝተገበረ ድሕሪ ኮቪድ እቲ ፕሪንት ዝተገበረ ገንዘብ ድማ ወረቐት ስለ ዝኾነ ተገይሩ ኣሎ ነቲ ነበረ ነገራት ከም ዝኸብር ሬስቶራንት ተኸይድካ ይኸብር ድኳን ተኣቲኻ ይኸብር ስቤዛ ተኸይድካ ይኸብር ስለዚ ነዚ ነገር እዚ ብዕምቆት ኣንቢብካ ተረዲካ ገለ ክፋል ናትካ ኣብ ኩሉ ኣብ ክሪፕቶ ጥራይ ኢንቨስት ግበርዎ ገንዘብኩም ኣይብልኒ ኣነ ስቶክ ማርኬት ንዓመታት ተዛሪባ ብዝቐረባ ግን ክሪፕቶ ቅልጡፍ ምዕባለ ስለ ዘረኣየ ወላ እውን ኣብ ኮርሴ ክትኣትዉ ከለኹም ንእሽተይ ክፋል ገንዘብኩም እየ ዝብል እምበር ዝሓሸ እኳ ኣብ ስቶክ ማርኬት ግበርዎ እየ ዝብል ምክንያቱ ስቶክ ማርኬት ኣብ ሙሉእ ቁጠባ ናይ ዓለም ዲስትሪቢዩት ጌርካ ፖርትፎሊዮ እንተለካ ውፅኢት ከምፃልካ ይኽእል ከምፃልክ ይኽእል ናይ ሎም ኣርስቲ ኣብዚ ክውድየ ናይ ቁጠባ ዝምልከት ኣብ ካልእ ኣርስቲ ከም ወትሩ ንእሽተይ ክፋል ክትንክፈልኩም እየ ዝደሊ ምክንያቱ እቲ ዜናን ንዓና ክጠቕመና ዝኽእል ሓበሬታ ምስ ኣተሓሒዝና እንተራናዮ እዩ So now let's go to our region. What's going on? ለአያሌ ዘመናት ከናኘችበት የቀይ ባህርና የኤደን ባህረ ሰላጤ የጂኦፖለቲካ ስትራቴጂክ ታሪካዊ ግዛቷ በሴራ ተገፍታ ከወጣች እነሆ ሩብ ምዕተ ዓመታት ተቆጠሩ። ሀገሪቱ የወደብና የባህር በር አልባ ሁና በመቆየቷም ለዲፕሎማሲያዊ፣ ወታደራዊ፣ ፖለቲካዊ፣ ኢኮኖሚያዊና የደህንነት ስጋት እንዲደቀንባትም አድርጓል። የባህር በር ከሌላቸው ሕጂ እንታይ እዮም ክብሉ ዝፍትኑ ዘለዉ ድራማ ናይ ባሕሪ ልዘን መራኸብ ክንደይ እዮም ዝፈትወን ኣነ ግርም እዩ ዝብለኒ በቃ ኣብ ደገ ባሕርና ካብ ንስን ርብዒ ዘበን ሓሊፉ ኣብ ሰንኩ ድማ ትቁጠባና ክምዕብል ኣይከኣለን ኣብ ደገ ባሕሪ ምህላው ድማ ኩሉ ሽግር ኣብ ኢትዮጵያ ዘሎ እንኳላይ ምስ ፋኖ ዘሎ ኩናት ኣብ ሶማል ዘሎ ኣብ ዓፋር ዘሎ ኩናት እውን ብኡ ይጠጥቑ ዝብል እዮም ዝብሉ ዝእመን ዘረባ የብሎምን እንታይ ግን እዚ ተስፋታት ትቦ ነቲ ሰብ ምሻለካ ደይብልካ ነገራት ናርኣኻ መዓልታዊ ከም ዘንባህቕ ኣብ ደገ ባሕሪ ብዙሕ ክርከብ ከም ዝኽእል ለይትን መዓልትን ደጋጊምካ እዚ ኻ ፕሮፓጋንዳ ይሰርሕ እዩ ለይትን መዓልትን ሓሶተ ነጊርካ ሰብ ክቕበሎ ይኽእል እዩ እዚ ኣብ ድማ ባዕሉ እውን ኢልዎ ኢሎም እዮም ዘምፅዎ ዘሎ በተደጋጋሚ ነዛ ዘረባ እዚኣ ዘመኑ ተቀይሯል። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። የአፍሪካ ቀንድ ፖለቲካንና የቀይ ባህር ተጎራባች ስለንታይ ዝብል ዘሎ ዓለም ሕጂ ይፍለጥ ኢትዮጵያ ብዘይ የማት መንገዲ ኣብ ደገ ባሕሪ የድልያዩ እዩ ዝብል ዘሎ ኣብ ደገ ባሕሪ የድልያዩ ክንምንታይ ተዛሪብካ እዚ ነገር እዚ ብኸመይ ይጉስጉስዎ ከም ዘሎ ክንሪና መጀመርያ ግን ኣብይ ኣሕመድ
ሰፊሕ ፕሮፓጋንዳ ዝገብር ዘሎ ካልእ ሽግር ኣጋጢምዎ ስለ ዘሎ እዩ እቲ ሽግር ናቱ ድማ እንታይ እዩ ኣብዚ ስምዕዎ እቲ ኣጋጢምዎ ዘሎ ጆሃር ዝበሃል ሰብ ከም ሓደ ብርቱዕ ብረት ኮይኑ ይመፅዎ ዘሎ ምስ ህዝቢ ድማ ይራኸበሎ ብብዝሒ ህዝቢ ድማ ይስዕበሎ ስምዑ ሕጂ ሓድሽ ኢንተርቪው ገይሩ ዝበሎካ ስምዑ በፊት የሆነ ነገር ነው አይደለም ኬዝ ስተዲ ነው የምታጠናው ከዛ በፊት የነበሩ ኬዝ ስተዲዎች ምንድነው ዲፕ ስቴት ውስጥ ያለው የሴኩሪቲ ስትራክቸር ነው ካውንተር ሪቮሉሽን አድርጎ አዲሱን አመራር ገልብጦ ስልጣን ይይዛል ሶኛ ስንጠረጥር የነበረው በተለይ በህዋት የተገነባው ዲፕ ስቴት ሴኩሪቲ እና ኢኮኖሚክ ስቴት ካውንተር ሪቮሉሽን እንዳያደርግ ነው የተዘጋጀንበት to that extent clear plan ነበረን we never እዚያ ሓንቲ ምስጢራዊት ዘይኮነሲ ኣገድ ሪያሊቲ ቼክ ጆሃር መሐመድ ናይ ህወሓት ሓይሊ ካብ ስልጣን ክንኣሊ ከለና ገምጋም እንታይ ወሲድና ነርና እዩ ዝብል ዘሎ ካብ ታሪክ ተመሊሱ ኣብ ዝሓለፈ 5-6 ዓመት ዘጋጠመ ኩነታት ይዛረብ ዘሎ ንሕና ተመክሮ ናትና ንግብፂ ኢና ንጥምት ነርና ኢሉ ስለምንታይ እዩ ንግብፂ ንጥምት ነርና ኢሉ ኣብ ግብፂ ህዝቢ ሰላማዊ ሰልፊ ገይሩ ነቲ ሑስኒ መባረክ ናይ 30 ዓመት ስልጣን ሒዙ ዝነበረ መንግስቲ ገምጢልዎ ኣልይዎ ምስ ኣለዮ ዲሞክራሲያዊ ምርጫ ገይሮም ንመን መሪፆም ነቲ መሐመድ ሞርሲ ዝበሃል ዶክተር መሐመድ ሞርሲ መሪፆም ንሱ ግን ኣኽራሪ እስላሚ ስለ ዝተባሃለ እቲ ኢስታብሊሽመንት ብድሕሪ መጋረጃ ዝነበረ ኣብ ናቱ ተመክሮ ድማ ህወሓት ማለት እዩ ንህወሓት ዋላ ኣለናዮ ወታደራውን ጸጥታውን ኩነታት ፖሊስን ወታደራትን ስለያን ሒዙ ከም በሓድሽ ፈንቂልና ክምለስ ዝብል ገምጋም ነርና ምክንያቱ ኣብ ግብፂ ኤግዛክትሊ ከምኡ ስለ ዝተኻየደ ድሕሪ መጋረጃ እቲ ወታደራዊ ሓይሊ ናይ ግብፂ ከምኡውን ካልእ በዓል ሲሲ ማለት እዩ ነቲ ብህዝቢ ዝተመረፀ መንግስቲ ኣልዮም ስልጣን ክቋፀርዎ ስለ ዝኽኣሉ ንሕና ድማ ንፈርሆ ዝነበርና ህወሓት ወታደራውን ጸጥታውን ኩሉ ነገር ኣብ ኢዱ ስለ ዝነበረ ቁጠባውን ስለ ዝነበሮ ንኣቢ ኣብ ስልጣን ምስ መፀ ቁሩብ ትለይ ግዜ ወሲዱ ከም በሓድሽ ሪኦርጋናይዝድ ኮይኑ መፅኡ ከኣልየና እዩ ኢልና ኢና ንግምት ነርና እዩ ዝብል ዘሎ እንታይ ዳ ኣጋጢሙ ሓደ ዓብይ ሚስ ካልኩሌሽን እጂ እውን ኣከባቢና ዘጋጥሙ ፀገባት ተመሳሳሊ ኩነታት ንሪኦሎም ስለ ዘለና ኢና ስምዑ እንታይ ይብል ኣብዚ ቶት አንደኛ አሰምሽናችን ለማናገዱ ይሆናሉ ነው እነዚህ ሰዎች ወድና ወዲ እንዳይሄዱ ያዘጋጀናቸው መንገዶች ነበሩ ወይ እንዳይገለበጡ አሁን የኛ ጥርጣሬ ምንድነው ዲፕ ስቴት ነበረው ኢንተለጀንስ እና ሚሊተሪ ከኢኮኖሚ ኤሊቱ ጋር ተያይዞ ካውንተር ሪቮሉሽን እንዳያደርግ ካውንተር ሪቮሉሽን ነበረ ነው ቤዚካሊ we did not see this one coming probably that was our blind side and I don't think it was only our blind side I think it was pretty much everybody's blind side because we never anticipated this guy to come because he was never in the surface እና ሌላ ደግሞ ብዙዎች አሁን የተረዱት የሚድል ኢስት ሮል በደንብ አልተረዳም ሕጂ ኣብዚያ ኣነ ምሱ ዝፃረር ሓሳብ ዘለኒ ንሕና ህወሓት ብዝኾነ ይኹን መንገዲ ተገምጪሉ መፅኡ ነቲ ስልጣን ክቋፀሮ እምበር ኣብይ ኣሕመድ ከምዚኣ ገይሩ ካብ ፖለቲካ ከውፃና ብፍጹም ኣይተፀበነ ንሕና ጥራይ ዘይኮነስ ኩሉ ሰብ ይተጋጊ ኣብዚያ ዝብል ዘሎ ኣብይ ኣሕመድ ኣውጥ ስማርት ክገብረና ይሓሰብና ይብል ኣሎ ኣብዚያ ግን ሓንቲ ኣገዳሲ ዘረባ ገዲፉ ኣሎ ኣብይ ኣሕመድ ስልጣን ምስ ሓዘ መጀመርያ ዝወሰነ ስጉምቲ እንታይ ምስ ኢማራት ዝምድና ገይሩ ኢማራት ክሕግዝዎ ጀሚሮም ካብኡ ንላዕሊ ግን ሓንቲ ኣገዳሲ ፋክተር ኣላ ኣብዚ ዘይጠቕሳሱ ኤርትራ ዝበሃል ሃገር እዩ ስለያ ናይ ኤርትራ ኣብ ኣዲስ ኣበባ ከም ዝኣተወ ኣብይ ኣሕመድ ብሰራዊት ናይ ኤርትራ ይሕሎ ከም ዘለዎን ከም ዝሕገዝ ከም ዘለዎን ነቲ ህወሓት ዝበሃል ድማ ኣብ ኩሉ ዘለዎ ዝቋፀሮ ናይ ኤርትራ ሰራዊትን ገለመለን ከም ዘሎ ባዕሎም ይዛረቡ ነይሮም ብኻልእ ዘራርባ ህወሓት ኣብ ስልጣን ከይመፅእ ተገምጢሉ ንኸይመፅእ በዓል ጆሃር ዘይኮኑ ዝኽልክል ነይሩ ሻዕብያ ዝኽልክል ነይሩ ሓደ ብኡ መንፀር ድማ እዚ ኢማራት ዝበሃል ድማ መጀመርያ ገለ ካብቶም ዝገብሮም ስጉምቲ እዚኦም ሪፐብሊካን ጋርድ ዝበሃሉ ሓደ ወታደራዊ ሓይሊ ኣሰልጢኑ ነቲ ፕሬዚደንት ንኣብይ ኣሕመድ ጥራይ ዝከላኸሉ ኣሰልጢኑ ወታደራዊ ዓቕሞምን ገለመለዮም ኩሉ በዓል ዝኣልዮም ሰባት ከም ዝገበረሉ እዩ ዝንገር ብኸምኦም ከም ዝሕሉ ሕጂ እውን ሪፐብሊካን ጋርድ ዝበሃል ከም ዘሎ ኢማራት ተቀላጢፎም ነቲ መንግስቲ ክቋፀርዎ ግዜ ይወስደሎም ገንዘብ ስለ ዝነበሮም ነዚ ክገብሩ ከለዉ ግን ምስ ኤርትራውን ርክብ ስለ ዝነበሮም እዩ ምስ ኤርትራ ፅቡቅ ዝምድና ስለ ዝነበሮም ኢማራት ኣብቲ ወንቲ ኣብ ሓሰብ ስለ ዝነበሩ ኤርትራ ኢማራት ኣቢ the biggest enemy after ሽዑ ዝነበረ ህወሓት ካብቲ ገይም ክእሎ ክኸላሎ ህወሓት ድማ ክምለስ ኣሜሪካ ግብፂ ካልኦት ሓይልታት ይሕግዝዎ ነይሮም ኣብ መወዳእታ
أبي أحمد بزوسرو calculations أسرت الزين إيرترا ملالس نيرو تجزي تذكروا تغينكم مغنياتو إيرترا رجوز خنا منجسي أبتسلت عنو دون قبل دماغ حجوز غلك كم تملس أبتسان هذا كم تخلص تقتل مالتي إيرترا رجو بوتانك حز جبرته ساعة مغنياتو نعوس لدفتو ترى يكون شعبية وإيرترا تقبلنا يراكمو هو حتى تملس زلا على واقع كخفلهم سلزغل زنبرة نتوز زنبرة كونتات نملاي مجمرة قدام يصلعينا هو حتى بلالو زعبا سنت أنك زارب كلها قال أيت مساء القباب بيلو استزارب الله أبزي أسمع وازيخا أهو ربر مون يلبت if عند ترى كلا يا نني middle part analysis where it's going that is the message I have for them so إذا حتى حجت ما تزال سمعوا sorry زيادة حتى جوار 4 PM የሚለው አሉ በመጨረሻም እሱን ኮንሲደር ታደርጋለህ ብዙ ሰዎች جوار 4 PM ይላሉ جوار ቀጣው جوهر ني برايم مينستر جبلو سبات كالو زخ كمي خاطر يو لما برايم مينستر كوندي خاطر دليل لما تعملسي اول سعيدي الوازن برد جيمو I don't think people are serious موغا this is not a laughing matter ባለ ጭንቅላት ላይ ነው ጥምጣም የሚተመጠመው መታጅሩ ረጥ ሰበታ መረንስል I am dead serious the country is almost gone انا ابز حلفه رئيسن تلكا غمطمطميا تقبر وي قوبع تقبر كبل كله خصب استردع نزلو مثلا ناي بلبه يزبل زلو تهاجر ابودك درجه معناو درجه بس يحزلا سلامتكم لا سمعوا وجه تهاجر اب كمي درجه وديقه خمزلا بكال نصر زبل قانقو خزارب جمير الله ايكو every general in the every general in ANDF knows this ሁለት ሺህ ብር የከፈሏቸው ወታደሮቹ ራሽን አያገኙም they are scattered across every ቀበሌ ውስጥ the economy is dead you know ይሄ ባለበት ሁኔታ ላይ ማጠቅላይ ሚኒስትር ምንም እስቲ ኢትዮጵያ ትቀጥልና እስቲ ይሄ ሀገር ይቀጥልና ሀገር ሶንታይዝ ብልዘሎ ጆሃር መሐመድ ሀገር ክትፈርስ ቁርቢ ተሪፎ ዘሎ ወታደራትና ኢትዮጵያ ከምና ኤርትራ ኢኮኖሚ ስንነኺሱ هذا سنبان بليعو كنا برز خلا يكونون دموزن تدمجي وبرتن قال ملام قحي فقط على الكاز خل سراويتيو بسلاسة شعبر كم تزدل الراشين زي ركب زلو سراوي سلازلنا هذا معالتي كفنجر كم زخلت حجر أو حدا جوديقة خمسة لا يزنقر زلو أما ينسوز بلو زلو ترى يكون بقول وجن سمع زلنا زربا يبزون سمعوا ስብሰባ በኋላ አብይ ጠራኝ ወደ ተቃዋሚ ፓርቲ ተቀላቀየ ምርጫ ለመወዳደር እንዳሰብኩ ነገርኩት ፊቱ በድንጋጤ ተለዋወጠ ወደ ምርጫ ከመግባት መነገድ ይሻላል አስፈላጊውን ነገር እናመቻችላለን አለኝ እኔ ግን አይ የኦሮሞ ትግል በመተከተለው አመለካከትና ስልት አደጋ ውስጥ እየገባ ያለ ይመስለኛል ወደ አንተ ቀርቤም ሆነ ከዳር ሆኜ ነቅፌ ማስተካከል እንደማይቻል አይቻለሁ አልኩት ጠቅላይ ሚኒስትር አብይ በውሳኔ መናደዱን ለመደበቅ እየሞከረ ለማንኛውም ከመወሰን በፊት ለና አሳምናት ልታጣሃት ትችልም አለ ዚያት ሰማዋጽናኩም ካርታ መጽሐፍናቱ ወጥያ ዘላዝ ወሰድዋያ جوهر محمد نبي أحمد أمريكا كودا دركاء كم تقامي بارتو خيناتي أمريكا كودا دركاء مزبلو أبي كمي كم جسم بدن زات قبر زلخا قريف كان زي حساب قريف كا بيزنس اتو كل نجار حق زكاة بيزنس ما ممكن كتودا دري له سلام تاي أبوليتيكا ودر حزب روما بقولنو كون كم زغلني جوهر محمد عدما هذا جا كوت كم زغل سلستردو بس جن تقبل أبيلو نسخة نتك على حزب روما كتسالت تدخل مراحل كم زي كونكاريا كارلو نغيفنا كات زاريبنا كون زمت سلوت يلن سلزي نعها توداديرنا ما لاي ترايو ويون مساخا موددار ترايمبر مساخا حبير كاك سرح زغل ربحنا اورومو كسالت سلزي كليلو شعو ازيا كيت كام صديقه تردادايا صديقه تزاربا اذا تبلا زلخاسي دقيم كحسب الله ز عينتيو مساديو تزراري بدو سمعوا بزيا እኔም መጀመሪያ እናቴን አማክሬ ወደ ትግል አልገባሁም አሁንም ከሷ ጋር መማከር ያሻም ብዬ የመጨረሻ ውሳኔ እንደሆነ አረጋግጥኩለት በዚህ ጊዜ ድንገት እጄን ይዞ አይናይኔን ያየ የምትፈልገውን ነገር አውቃለሁ አንድ ነገር በትክክል እወቅ እዚህ ሀገር ውስጥ የምታስቸግሩኝ እንደ ድርጅት ህወሓት እንደ ግለሰብ ደግሞ አንተ ነህ አታሸንፉኝም አጠፋችኋለሁ ካልቻልኩም ይችን ሀገር እበትናታለሁ ብሎ ቁጣ በተቀላቀለበት ድምጽ እየዛተ መዳፌን መጥቶ ማለልኝ ይህንን ሲናገር ፊቱ ጠቁሮ እጁ እየተንቀጠቀጠ ነበር ይህንን ሐሳብ ቃል በቃል ወሰድነው ከአቶ ጀዋር መሐመድ መጽሐፍ ላይ ነው አቢ አህመድ
نديخا أحتاج ندي بسديخا تماخر بزولو بسدي تماخيرا بوليتيكا تكون زقبر حسابات دما أدي تبلنن أدي قدف تبلون قبرو ناي تبلنن يا بنفسي زخيدي سلو زبلو حندبت عينينا طمت بيدو حزوه انتاي كم تدلل كوي فلت يلو انا ذا كورسنا تاي كم تدلل لانه كل ما حدا كم زخونه خايف فلتيني جوهر بوجب درجه هو حاتي سقات ناتي بقول سبد ما نسخيخه تحس كسعرون دما يدخلون يغميلو نخلت يوم كتفاكم አሁን ከተፈተ ዘይ ክለት ማነ ዘሃገር ክብትናይ ለዚ በፍጹም ክትገብሮ ትኽእል ነገር ከም ዘይብልካ ኢሉ እናንቀጥቀጠ ብርቱዕ ሕርቃም ዘሎ መንገዲ ከም ዝገለጸሉ ይዝነግር ዘሎ እዚያ ካብታ መጽሓፍ ናይ ጆሃር መሐመድ ዝወፀት ያይሎም ኣብ ሶሻል ሚዲያ ዘወረድዋ ያኔ በኳንታ መጽሓፍ ግን እዚያ ዘረባ እዚያ መጽያላ ስለዚ አቢ አሕመድ ጆሃር መሐመድ ዝኸዶ ዘሎ መንገዲ ጆሃር መሐመድ ዝገብሮ ዘሎ ኩነታት ኣብዚ ሕጂ እዋን ናይ ነዊሕ ቂምታ ስለ ዘለዎም እዚኦም ክልተ ሰባት ኣብ ንሓትሕዶም ቂምታ ካተራ ቂምታ ዘይኮነ ኣብ ፖለቲካዊ ኣካይዳ ክልቲኦም ነናቶም መንገዲ ስለ ዘለዎም and this is going to be a very serious matter among them ክልተ ብሓፈሻ እዚ ምዕዛቡ ጥራይ ዘድሊ ኣገዳሲ ጉዳይ ምዃኑ መገንዛብ የድሊ እስከ ሕጂ ክልተ ነገራት ክንርኢ ጀሚረ ኣለኹ ዝንግደፎ ናብተናትና ክመለስ ኢና listen to this one አምባሳደር ኤፍጌኒ ተርኪን ለቃለ መጠይቁ ፈቃደኛ ስለሆኑ ከልብ አመሰግናለሁ። ስለማምጣታችሁ እኛም አመሰግናለሁ። አምባሳደር የኢትዮጵያና የሩሲያ ግንኙነት ምን አይነት መልክ አለው? በመግባባት በጋራ መተባበር በጋራ መተማመን የተመሰረቱትን እዚ ኣምባሳደር ናይ ራሽያ ኣብ ኢትዮጵያ ምዃኑ እዩ ዝንገር ዘሎ ኢንተርቪው በአማርኛ ይገብራሎ ስለዚ በአማርኛ ክገብር ተጀሚሩ ምስተዓድ ክሳዕ ክንደይ ተዋሂዶ ከም ዘሎ ይዘርእየካ መኻላ ዘራርባ ንረብሓ ናይ ኢትዮጵያ ክሰርሕ ዝኽእል ምዃኑ እውን ንርኢ ኣለና ኦፍ ኮርስ ንረብሓ ናይ ራሽያ ዝሰርሕ ራሽያን ኢትዮጵያን ዘለዎም ዝምድና ድማ ማንም ኤርትራዊ ክስሕቶ ዝኽእል ኣይኮነን ምክንያቱ ሕብረት ሶቪየት ማለት ራሽያ እዩ ንደርጊ ክሳብ ዓንቀሩ እጥቆም ክሳብ 4 ቢልዮን ዝትመን ወታደራዊ ሓገዝ ብምግባር ኣብ ልዕሊ ኤርትራ ዝተገበረ ናይ ቃልሲ ናይ ህዝቢ ኤርትራ ንክደናጎን ምረት ንክህልዎን ክበድ ንክህልዎን ብዙሕ መስዋዕቲ ንክንከፍል ዝገበሩ ሕብረት ሶቪየት እዮም ነይሩ ስለዚ ሕጂ እውን እንትኾነ ኢትዮጵያ ምስ ራሽያ ዘለዋ ዝምድና ዕምቆት ከም ዘለዎ በዚ ኢኻ ትርኢ ኣምሓርኛ ዝዛረብ ዲፕሎማት ናይ ራሽያ እዩ ዘሎ ኤኒዌይ ምስ ኢትዮጵያ ዘለዎ ዝምድና ፅቡቅ እንትኾነ ሽግር ኣይምኾነን ነይሩ ኣብዚ ብዛዕባ ኣፍ ደገ ባሕሪ ክዛረብ ከሎ ግን ሓንቲ ሳክፋል ምንድን ነው ምስጋናችንን መግለጽ አለብኝ። ኢትዮጵያ የባህር በር የማግኘት ጥያቄ ያላት በዚህ ረገድ የሩሲያ አቋም ምንድን ነው? የባህር ሕጂ እንታይ እዩ ዝብል ዘሎ ሓደ ክነስብሎ ዘለና ኣቐዲሙ ብዛዕባ ኣፍ ደገ ባሕሪ ዝምልከት ተዛሪቡ ከም ዝነበረን ሕጂ ድማ ደጊሙ ኢትዮጵያ ኣፍ ደገ ባሕሪ ትደልላ ካብ ጎረባብታ ራሽያ ድማ እንታይ ቅዋም ወይ እንታይ መርገፅ ኣለዋ ኣብዚ ጉዳይ እዚ እዩ ዝብሎ ዘሎ ትሕቶ ደይ መደይሎም ዲፕሎማስያዊ ፀቕጢ ንምፍጣር ዝጥቀምሉ ዘለዎ እዩ ኣብዚኣ ኩሉ ሰብ ክንፅረሉ ዘለዎ ኢትዮጵያ ኣብዚ እዋን እዚ ኣባል ናይ ብሪክስ እያ ኣባል ናይ ብሪክስ ማለት ድማ ተንቀዋምቲ መንበርስ ናይ ብሪክስ በሃላ ራሽያን ቻይናን ኣለዋ ክልቲአን ሃገራት ከምኡ ድማ ኢትዮጵያ ኣብቲ ናተን ሰርክል እያ ዘላ ሕጂ ስለዚ ዲፕሎማቲካሊ ነተን ንኣብነት ኤርትራ ምስ ራሽያ ምስ ቻይና ፅቡቅ ዝምድና ኣለዋ ኢና ንብል ዘለና ኢትዮጵያን ካባና ላዕሊ ዝምድና ከም ዘለዋ ምፍላጥ የድሊ ኣብዚ ስለምንታይ ኣካል ናይ ብሪክስ እያ ኢትዮጵያ ኣካል ናይ ብሪክስ ማለት ኣብ ዝኾነ ይኹን ፕላትፎርም ቻይናን ኢትዮጵያን እቲ ብሪክስ ክዕወተሎም ይደሊ ኣለዉ ስለዚ ኣካል ናቱ ድማ ኢትዮጵያ ኮይና ኣላ so this means ቻይናን ኢትዮጵያን ቻይናን ራሽያን ምስ ኢትዮጵያ ኮይኖም ንኤርትራ ክሓርምዋ እዮም ማለት ኣይኮንኩን ግን again ኢትዮጵያ ኣብዚ ቋንቋ ናይ ዲፕሎማሲ እውን ካባናን ላዕሊ ንኣሜሪካ ይኹን ንራሽያ ይኹን ንቻይና ልዕለና ዲፕሎማቲካሊ ክዓፅፍዎም ከም ዝኽእሉ I don't think ዝኾነ ኤርትራዊ ዝጠራጠር ዘሎ ይመስለኒ ዝኾነ ኤርትራዊ ኣብዚ ጉዳይ እዚ ክጠራጠር ዝኽእል ኣይመስለንን ስለዚ እቲ መንግስቲ ናይ ሻዕብያ ኣገለገለ ንዛረቦ እውን ንዓና እውን ትክክል ጌርና ንክንገልፆ መንግስቲ ናይ ሻዕብያ ወይ መንግስቲ ኤርትራ ምስ ቻይና ምስ ራሽያን ጥቡቅ ዝምድና ኣለዎ ግን ኣፍ ደገ ባሕሪ ወይ እውን ቤዝ ናቱ ክገብር ናቶም ክገብሩ ወታደራዊ ቤዝ ክገብሩ ግን ክሳብ ሕጂ ተበግሶታት ኣይረኣናን ብግምት ኣሉ ድማ መንግስቲ ኤርትራ ምስ ጥልያን ዝገብሮ ዘሎ ምስ ግብፂ ዝገብሮ ዘሎ ግብፅን ጥልያንን ክልቲኦም ጥቡቅ ዝኾነ ዝምድና ምስ መን ኣለዎ ምስ ኣሜሪካ ኣለዎ ሸው ኣብይ ኣሕመድ ድማ ምስ ኣሜሪካ ፅቡቅ ዝምድና ኣለዎ ግን ኣሜሪካ ድማ ኣብ ልዕሊ ኣብይ ኣሕመድ ድማ ጥርጥር ኣለዋ ዶናልድ ትራምፕ ኣብ ስልጣን ክመፅእ ከሎ ተቃላጢፋ መንግስቲ ኤርትራ እኳ ሓጎሰካ ምሳኻ ክንሰርሕ ድማ ድልዋትና ኢሎም ዝኾነ ጋዜጠኛ ኣብዚ ከምፃልኩም ኣይደልን እንታይ ኢሉ መንግስቲ ኣሜሪካ
ኣብ ዘበነ ዶናልድ ትራምፕ ንኤርትራ ከነፅላ ከም ዘለዎን ክሃርማ ከም ዘለዎን ምሕፅ እንታይ የቕርብ ኢሉ ኣሎ ምክንያቱ መንግስቲ ሻዕብያ አይዶን ሓቅነት ዘለዎ ይመስለኒ ግን እንታይ ኢሉ ነይሩ ሻዕብያ ሎቢይስትስ ኣብ ዋሽንግተን ብዙሓት ብገንዘብ ሰብ ቆፂሩ ንዶናልድ ትራምፕ ምስ ሽርክነት ክገብሩ ይሓቱ ከም ዘለውን እዚ ድማ ሓደገኛ ተበግሶ ስለ ዝኾነ መንግስቲ ኣሜሪካ ክትንቀቐሉ ከም ዘለዎ ይተዛሪቡ እንታይ ዝብለኩም ዘለዎ ከተሓዘልኩም እዚ ራሻ ቻይና ኣሜሪካ ሰለስተ ሱፐር ፓወርስ እየን ሰለስቲአን ድማ ቻይናን ራሻን ብሓደ ኣሜሪካ ድማ በትካልእ ኣብ ብርቱዕ ዝኾነ ውድድር ጂኦፖለቲካዊ ውድድር እየን ዘለዋ ኣሜሪካ ኤርትራ ድማ ምስ ቻይናን ራሻን ፅቡቅ ዝምድና ከም ዘለዋ ንርኢ ኣለና ባት there is another country ኢትዮጵያ ዝበሃል ኣብ ጎረቤትና ምናልባት ኣብ ዲፕሎማሲ ክኾን ከሎ ልዕለና ክጎይ ዝኽእል ወይ እውን ተሰማዕነ ዘሎ ታሪካዊ ዝምድና ዘለዎም ዜና ሃገራት እዚኣቶም ምስ ቻይና ዕምቆት ዘለዎ ናይ ንግዲ ሽርክነት ኣለዎ ቻይና ድማ ቢልዮናት ገንዘብ ኣለቂሓቶላ ከምኡ ድማ ራሽያ ክኾን ከሎ ድማ ታሪካዊ ዓብዪ ምትእስሳር ኣለዎ ስለዚ ምስ ኣሜሪካ ድማ ካብ ቀደም መጋበርያ ናይ ኣሜሪካ እዩ ነይሩ ኣብዘን ዝሓለፈ 5 ዓመት እኳ ቆረብትለይ ጎዲሉ ክንብል ንኽእል እምበር ኣንከር መልሕቕ ኮይኑ ዘገልግል ዝነበረ ሃገር እዩ ኤርትራ ኣብ ነብሳት ኣማሚና እትኸዶ ጉዕዞ ብጣዕሚ ፅቡቅ ክኸውን ከሎ ኤርትራ ቅልጡፍ ዝኾነ ካልእ ዲፕሎማስያዊ ጉያ ክትገብር ግን ንሪኦ ዘለና ግን ኣገዳስነት ኣለዎ ምክንያቱ እቲ ኢትዮጵያ ዝበሃል ውሽጣዊ ፀገም ስለ ዘለዎ እምበር ዲፕሎማቲካሊ ካሃስየካ ደገፍ ንክረክብ ፀገም ዘለዎ ኣይኮነን ካልኦት ሃገራት ንክድግፍዎ ኩሉ ግዜ ኣይደኖ እንታይ እቲ ምስጢር ክርዳኣኒ ይክእልኒ ግን ካብ ደገ ካብ ካልኦት ሓገዝ ንክረክብሲ ቀሊል እዩ ንኢትዮጵያ ኩሉ ግዜ ሓገዝ ምስ ተዋህበ እዩ ሓገዝ ዳደይ ይሰርሓሉን ውፅኢት ደየምፅን ስለ ዝኾነ እምበር ኩሉ ግዜ ሓገዝ ምስ ረኸበ እዩ ግን ነዚኣ ድማ ናይ ቀደም ናይ ደርጊ ዝነበረ ሓላፊ ክምልሰሎም ይፅንሕ ኢለ ክሰምዕ ሕጂ ታሕቶ ብኸመይ ይመልስ ኣረእይዎ ኣፍ ደገ ባሕሪ ኢትዮጵያ ትደልላ እንታይ እዩ ናትኩም ኩነታት ይብሎም ኣሎ ግን የሩሲያ አቋም ምንድን ነው የባህር መውጫ ማጣት ለማንኛውም አገር ጎጂ ነው እሱ ግልጽ ነው በሌላም በኩል ደግሞ በዛት ያላችሁ የባህር መውጫ የሌላችሁ መንግስታት በዓለም ሲገኙ ቆይተዋል ከሁሉም በፊት መውጫን ለማግኘት የጋራ መግባባትን ማጠናከር የጋራ መተባበርን ማስፋፋት ማረጋጋት ያስፈልጋል ይህንን ሁሉ በህግ መስክም ማጠናከር እና ወስተናን ማድረግ ያስፈልጋል እንግዲህ ኢትዮጵያ በዚህ በነኚህ ሕጂ እንታይ ዝብል ዘሎ ሓቂ ንምዝራብ ወይ እውን ትክክለኛ ስእሊ ንምሃብ ካብ ኤርትራ ወደብ ወሰዱ ወይ እውን ካብ ሶማልያ ወሰዱ ይበለን ኣብ ቀዳመይቲ ኢንተርቪው ናቱ ቅድሚ ሕጂ ተገይራ ዝነበረት ጎረባብቲ ክትሓበር ኣሎ እንዶ ገለ ኢሉ ገለ ዘይከውን ዘረባ ተዛሪቡ ነይሩ ሕጂ ግን ጥንቅቕ ኢሉ እዩ ዘረባ ጎረባብቲ ሕራይ እንድሕር ኢሎም ብሰላማዊ መንገዲ ብሕጋዊ መንገዲ ብዓለም ለኻዊ መንገዲ ኢትዮጵያ ኣፍ ደገ ባሕሪ ንክትረክብ ኢንተርናሽናል ሕጊ እውን ጎረባብቲ እተን ኣፍ ደገ ባሕሪ ዘለወን ነታ ዘይብላ ብባሕሪ ኣፍ ደገ ዘይብላ ክሕግዛን ክተሓባበራን ይነግር እዩ ይብል ኣሎ ኢትዮጵያ ኣፍ ደገ ባሕሪ ንኸይትረክብ ዝኸልከለ ሃገር ድማ ከምዘየለ ኩሉ ሰብ ይፈልጥ ሓሸውየ ይፃወት ከም ዘሎ መለስ ኣብዪ ኣሕመድ እምበር ኣፍ ደገ ባሕሪ ከፊሉ ከም ካልኦት ሃገራት ንክጥቀም ዝኸልከሎ የለን ብናፃ ናይ ካልእ ኣፍ ደገ ባሕሪ ንክጥቀም ዘፍቅደሉ ሓይሊ ድማ የለን እዚ ዝኾነ ይኹን ስርዓት ኣብ ዓለም ዘሎ ሓይሊ ዘሎ ወላ ዘይብሉ ክቕይሮ ዝኽእል ነገር የለን ዘይ መሬትካ ይትህብኒ ኢኻ ዘይናትካ ይትህብኒ ኢኻ ዘይናትካ ይትወስድን ኢኻ ከምንምንታይ ፀገም ኣለካ ዋላ ብዝሒ ዝብለካ ዋላ ፀገም ኣለካ ናትካ ሕቶ እዩ ዘይናትካ ኣይናትካን እዩ ኢልካ ተኻሪኻ ብሕጋዊ መንገዲ ክጥቀመሉ ግን ዝኽልክለካ ሓይሊ የለን ስለዚ ኣገን ዋላ እኳ ንኻልኣይ ግዜ ከምፅዎ ከሎ ኮን ደኾን ገለ ፕሮፓጋንዳ ንምግባር ይጠቕመና ኸውን ኢሎም እዮም ፅዮም ግን ተጠንቂቑ እዩ ዝምልስ ዘሎ ኣብዚያ ዘረባ እዚኣ ድማ ብወገን ሶማሊያ ንእሽተይ ይዛረብ እዩ እሱ ግን ካብቲ ብኣንከራ ተገይሩ ዝበሃል ዘሎ እዩ ሆች በመመስረት ከኢላማ መድረስ እንደምትችል እኛም አምናለሁ እኛም በሰላም በመወዳደር በመተባበር የሚመሰረተውን መፍትሄ መድረስን እንደግፋለን አስፈላጊ ከሆነ ከተጠይቀን የራሳችንን ድርሻን ለማበርከት ዝግጁ እንሆናለን ብዬ አምናለሁ ግን ዋናውን ሚናን የሚጫወቱት ቀጥታ ኢንትረስት ያላቸው የጎረቤት ሀገሮች ነው ኢትዮጵያና ሶማሊያ የተፈራረሙት ከም ዘረባናቱ ንሕና እንድሕር ተሓቲትና
زمدنا دبلوماسي نمفتار زررب نمفتار كنت حبابر نخلينا ግን ምስተም ጎረባብቲ ተረዳዲኻ ተዘራሪብካ ተመያይጥካ ክግበር ዝኽእል ብሰላማዊ መንገዲ ክኸውን ተባብዕ ይብላሎ ነዚ ድማ ዝኾነ ይኹን ሃገር ዝጸልኦ የለን ዝኾነ ይኹን ሃገር እውን አንጻር ዝዛረብ ነገር የለን ስለዚ በዓለም ለኻዊ ሕጊ ብትኽክለኛ መንገዲ ምስ ካልኦት ተረዳዲካ ዝግበር ነቲ ዘሎ ቴንሽንስ ንምግዳል ድማ ክንተሓባበር ንኽእል ኢና ኣብታ ናይ ሶማሊያ ግን ይሓቶ ንሽተይና ሰሚዕና ንውዲ የተፈራረሙት የአንካራው ስምምነት ኢትዮጵያ የባህር በር እንድታገኝ ምን አይነት አስተዋጽኦ ይኖረዋል? ሁለቱ ወገኖች ከስምምነት መዳረስ ችለዋል። አሁንም ይህንን በወረቀት የተጻፈውን So again ኣብ አንካራ ድማ ሶማሊያ ልኡላውነትን ግዛእታዊ ሓድነት ናይ ሶማሊያ ክሳብ ዘኽብረት ኢትዮጵያ ኣብቲ ገባሕር ንኽትርከብ ዌልካም ኩሉ ግዜ ዌልካም እዩ ፕሬዚደንት ናይ ሶማሊያ ሓሰን ሼክ መሐመድ ኣብ ዕለት ሓደ ዕለት ክልተ ድዩ ወላ ዕለት ሰለስተ ኣብ ወርሒ ሓደ 2024 ድሕሪ ተኣቢ ምስ ሶማሊላንድ ምስ ተፈራረመ ቀልጢፉ ኣብ አልጀዚራ ኢሉ ሓሙሽተ ወደብ ክንበ ንኽእል ብሕጋዊ መንገዲ ምስኣና ምስ ፌደራል መንግስቲ ተረዳድዩ ኣብቲ ገባሕሪ ሂዝ ዌልካም ዝኽልክሎ ነገር የለን ልኡላውነት ናይ ሶማሊያ ጥሒሱ ግን ክግበር ኣይክእልን እዩ ኣድላይ ተኮይኑ ንኩናት እውን ክንወርድ ኢና ኣብዚ ጉዳይ እዚ ኢልዎ ነይሩ በቲ ኮይኑ በቲ ዓመት ሙሉእ ሸንኮለል ኢሉ ሕራይሉ ኣብኡ ተረሪዑም ኣሎ እዚ ራሻ ኣገይን ኣብዚ ጉዳይ እዚ ጠምለቕ ይብላ ኣሎ እዚ ኣምባሳደር እዚ ኣብዚ ሕጂ ዝገበራ ኢንተርቪው ግን ነቲ ጉርብትና ዝሓስብ ዝኾነ ይተዛረበን ቅድሚ ሕጂ ግን ሓንቲ ሰንሲቲቭ ዘረባ ተዛሪቡ ነይሩ ኣብዚ እውን ኣቕሪብናዮ ነርና ካልኦት ኤርትራውያን እውን ሪኣክት ገይሮምላ ነይሮም ኦኬ ንቐፅል ካብዚ ብምቕፃል እቲ ዝግበር ዘሎ እዚኣ እስከስምዕዋ አንተ ብዛላ خبركم ደለሊ give me a second የኬጂቢ መቼስ በጣም ለሁላችሁም ፐዝል መሆን አለበት ምክንያቱም አላይነን ደጋፊያችን ነው ሶማሌ ጦርነት አብረን ተዋግተናል በኤርትራም ውስጥ አብረው ከኛ ጋር ነበሩ በመሳሪያም በሐሳብም በድጋፍም ምንድነው ብዙ መክረውናል እውነቱን ለመናገር ኢንፐርሰን ባለሁበት እዚ ሰብ እዚ ናይ ደርጊ ወታደር ዲዩ ሓላፊ ዝነበረ እዩ ኣብ ግዜ ቃልስና ህዝቢ ኤርትራ KGB ስለያ ናይ ራሻ ማለት ናይ ሕብረት ሶቪየት ዝነበረ ብዙ ግዜ ይመኽሩና ነይሮም ታይሎም ይመኽሩዎም ነይሮም መሲልኩም ራሻውያን ኣብቲ ግዜ ኩናት ታይሎም ይመኽሩና ነይሮም ይብላ ኣሎ ስምዑዋ በጦርነት አታሸንፉም ይሄን ነገር እናወያያችሁ እናገናኛችሁ ታረቁ በሰላም ይሄን ጦርነት ተገፋችሁበት ትልቁን ነገርም ሉስ ታረጋላችሁ ሀገሩንም ጠቅላላው ሉስ ታረጋላችሁ አታሸንፉም ወደ ትልቅ ክላስ ትገባላችሁ ብለው በተደጋጋሚ ብሪጅኔቭ ጋር በሄንበት ጊዜ በተደጋጋሚ ነግረውናል በነገራችሁ ላይ ሰንታይ ዝብል ዘሎ ራሻውያን ነዞም ሰባዚያቶም ብኩናት ክስዕርዎም ኣይትኽእሉን ኢኹም ምሶም ተረዳዱ ተዓረቑ ድሌቶም ስምዕዎም ምሶም ተዘራረቡ ይብልዎም ከም ዝነበሩ ራሻ بجنرالاتا يقوم بمكونناتا بسلطنتا نتو كوينات ناي ኢትዮጵያ እቲ አንጻር ኤርትራ ዝግበር ዝነበረ ቃልሲ ራሻ ብምሉእ ሓይላ ተሳቲፋቱ ሕብረት ሶቪየት ማለት እዩ ብምሉእ ሓይላ ተሳቲፋቱ ብጣዕሚ ይኻዳኺምዋ ስለዚ ነቲ ኩናት ይሪዎም ስለ ዝነበሩ ነዚኦም ሰባዚያቶም ክስዕርዎም ኣይትኽእሉን እዮም ንሶም ተረዳዱ ግን ትደርግ መንግስቱ ኃይለ ማርያምን ንሱ ካድረታቱን ክረዳዱ ይደልዩ ነይሮም and I think ሻዕቢያውን ክረዳዱ ይደልዩ ነበሩ ምክንያቱ ዕላማዎም ንጹር ስለ ዝነበረቶም ሻዕቢያውን ኣይተፈጸመሎም ስለዚ I hope ራሻ ድሕሪት ተመሊሶም ታሪኾም ይፈልጡ ኾኑ ምስ ኤርትራ ናብ ኢትዮጵያ ተጸጊዖም ክረኽብዎ ዝኽእሉ አንጻር ኤርትራ ከምዘየለ ድማ ንጹር ክኾኖም ተስፋ ንገብር በዚ ኮይኑ በቲ ግን እዚ እውን ኣብ ታሪክ ምውካስ ኣገዳስነት ኣለዎ ንመለስ ናብ ኢትዮጵያ ሓንቲ ነገር ኣላት ንቡ ገይረ ኩዴ بنقحات منبر كم تناطكم أب عمد حدا جزء بزقرب جبر نجوس ناتقششكا تراي أجرم شفح بزبلو درجونياتات ناتقد كات كان يكونن زت جبر نيرو أبي إثيوبيا ناي مجمر يا قوام أتأم مبلع عصر شلو الشخص لزمن سلطان نجاوس نمرق جاز تدرسه نجاوس وبإجزاء بيهر كم تشومون كابزر نجوس سلامون كم زول لدون سوي كبر نجستن حزبكم ما حدا رلو زي كونس حزبكم زمزلون كتشوف لقلون تدرسه نبحق حمورابي زكرارب فتحنا الجستيم زخانا يبعلهم زي كونس دبتراتاتهم حدا خبقاتهم أبات خلا هيمانوت كابزن كابتن أراريم كم زحفوه كان الزخاخركم نلبام أمتولون دي لبام أمونغوهم من تلي مالته نجاروزن كل التخابتن شابو نجاوسكم زوتروان زنبورو جنونات عنكسات كان الزخاخركم نجاوسكم كابتا وتقدر بيبدلن بالاجر نو يمي كسوت بالجرمبيت عنكس سبقيسهم مبدل
ወታደር በድለዋል ግን ባላገሪ ካስ ኢሎም ካብታ ሰው መግደል በህግ የተከለከለ ነው ትብል አንቀጽ ድማ ሰውን መግደል በህግ የተከለከለ ነው ጋላም ቢሆን ኢሎምዮም ዝፎርዱ ነሮም ገሪሙ እዛ ዘረባዚያ መቸም አወል ስዒድ ንምንታይ ዕላማ ከም ዝበላን ካብ ዜሮ ተበጊሱ ዝበላ ዘረባ ከም ዘይኮነ ርድዩ እንቋ ዝኾነ መጽናዕቲ ተካይድሉ ታሪኻዊ ድሰሳ ተገይሩሉ ንመን ንምጥቃስ ንምንታይ ዕላማ ከም ዝተቀመላ ተዘረባ ዝኾነ ጌጋ ይነበሮን ኣወል ስዒድ ናይ ሰዓትን 20 ደቂቕን ድገለ ብዙሕ ትሕዝቶ ዝነበራ ቪድዮ ሰሪሑ ከብቅዕ ኣብዛ ንእሽተይ ክፋል እሞኻ ጌጋ ንዘይብሉ ኣነ ይፈልጣኒ ነይረ ሓደ ግዜ እንታይ ኣሎ መሲልኩም ኣብዛ ኣነ ዝሪኦ ኣብዚ ናይ ኤርትራ ሚድያ ዝርከበ ሰብ ኣሉታ ክዛረብ ጥራይ ዝጓየ እታ ቪድዮ ዝገበራ ናይ ኤርትራ መርገፂ ናይ ኤርትራ ኩነታት ብፅሩይ መንገዲ ብኣዝዩ ብሉፅ መንገዲ ንኢትዮጵያ መልሲ ይብዎ ነቲ ኩሉ ዝዕንድርዎ ዝነበሩ መልሲ ይብዎ ገለገለ ሰባት ኤርትራ ከምኡ ምላእሳ ዘይተዋሕጠሎም ክህልው ክእሉ እዮም ኣነ ተሓጒሰ ኢለኩም ናተይ ሪያክሽን ይበይ ነዛ ዘረባ እዚኣ ግን ሓደ ንእሽተይ ክፋል እዩ ነይሩ ካብቲ ቪድዮ ክንደይ ቪድዮ ብዛዕባ እዛ ቪድዮ እዚኣ ተገይሩ ኣሎ ኣወል ስዒድ ክብርታት ናትና ይህረም ኣሎ ከመይ ጌርካ ኢኻ ከምዚ ትገብር መጀመርያ ናይቲ ፅቡቅ ዝገበሮ ፊድባክ ክትቦ እዩ ዝግባእካ እንድሕር ናይ ባዕልክ ብዛዕባ ኤርትራ ትግደስ ኮይንካ እቲ ዘገርም ድማ ነቲ ታሪክ ዝፈልጡ ድማ ደጊሞም ፅሒፎም ኣይተጋግየንካ ኢሎም መራሕቲ ሃይማኖት ከም ኢሎም ነቲ ታሪክ ዝፈልጡ ከም ኢሎም ንኣቡነ ተክለ ሃይማኖት ኣይኮነን ነቂፉ ነዚ ኣባ ተክለ ሃይማኖት ዝበሃል ናይ ጎጃም ነቲ ሕገ መንግስቲ ናይ ኢትዮጵያ ዝፀሓፈ ንዑ ዝሃንደሰ ንዑ እዩ ተዛሪቡ ነቲ ኣቡነ ተክለ ሃይማኖት ናይ ብዙሓት ቤተክርስትያን ሽም ዝኾነ ቅዱስ ኣቦ ንዑ ይኮነን ተንኪፉካ ኢሎም እቶም ኣቦታትን ነቲ ታሪክ ፅቡቅ ገይሮም ዝፈልጡ እቶም ንዕሊ ዝገብሉ ድማ ሃይማኖት ቤተክርስትያን ናይ ኦርቶዶክስ ተንኪፋ ከምዚ እናበለ ደይመደ ኢሎም እዮም ንኣወል ካራክተር ናይ ኣወል ንክሃርሙ ኢሎም እዮም ከምኡ ዝገብሩ ክንደይ ግዜ ሪአ ኣለኹ ኣብ ነፍሲ ወከፍ ዝገበራ ቪድዮ ንእሽተይ ነገር ይደልዩ እሞ ብኣ ገይሮም ድራማ ክሰርሑ ይፈትኑ ኣነ ንምንታይ ኣንፃር ኣወል ክሳዕ ክንዲዚ ሓይሊ ክህሉ ክኢሉ ቀፃሊ እየ ዝሓትት ብዋይ ኣርደይ ከምዚ ዓይነት ሪኣክሽን ወላ እውን ካብቲ ሃገራውያን ዝበሃል ቦታታት እውን ትሪኦ ኢኻ ሓደ ግዜ ግን ኣወል ስዒድ ሕማቕ ስለ ዝገብር ዘሎ ድዩ ኖ ነቲ ብትክክል ንኤርትራውነት ዝሓርም ዝነበረ ሓይሊ ቤላ ገይሩ ርእዩ ክሃርሞ ስለ ዝጀመረ ዘይተዋሕጠሎም ሰባት ኣሎ እዚኣ ጥራይ ኣነ መደምደምታ በፂሓ ዘለኹ ኣወል ዝሃርሞ ዘሎ ኤርትራውነት ዝሓርም ንዝነበረ ይዝሃርም ዘሎ ነታ ኤርትራውነት ብኩሉ መንገዲ ብሃይማኖት ብገለ እናገበሩ ኣብኣ ቤላ ገይሮም ነታ ኤርትራውነት ንኸጥፉ ዝፅዕሩ ዝነበሩ ደደልዩ ኣብ ዘላቶም እናሃረመ ነቲ ታሪክ ናቶም ብሽፋን ኤርትራውነት ንኸጥፉ ዝፅዕር ዝነበረ ቤላ ገይሩ የፅርዮ ስለ ዘሎ ንእሽተይ ሕጓፍ ንእሽተይ መልእክቲ እናረኸቡ ናብ ኣወል ሕቃኖም ከውፁ ወይ እውን እቲ ውሽጦም ዘላ ኣጀንዳ ከውፁ ኢና ንርኢ ዘለና ኣወል ስዒድ ግን ብከምዚ ጠጠው ክብል ዝኽእል ኣይኮነን ኣይ ቲንክ ካብዚ ንላዕሊ ብርቱዕ ተቃውሞ ኣብ ዝገጠመሉ እውን ቀፂሉ ክሳብ ሎሚ ካብ ኤርትራ ብርቱዕ ዝኾነ ድምፂ ብምፍጣር ክሳብ ሎሚ ተስፋ ዝህብ ንህዝቢ ኤርትራ ሞራሉ ሓፍ ከብል መንእሰይ ኤርትራ ሞራል ንክስምዖ ዝፀዓረ ሰብ እዩ ደገፍ ዳ እምበር ከምዚ ዓይነት ስኢልካ ካብ ሃመማ ሓኸለ እናደለኻ 10 ግዜ ብዛዕባኡ ምዝራብ ኣነ ፅቡቅ ኣይኮይና ይስምዓንን እዩ ግን ኦፍኮርስ እቲ በፂሕዎ ዘሎ ደረጃ ተቐባልነት ብህዝቢ ንብዙሓት ቅኒ ክሕድረሎም ከም ዝኽእል ይርዳእኒ ቅኒ ኣሎ እዩ ማለት ከምዚ ናይ ኣወል ፖፑላር ሰብ ክኸውን ከሎ ሰብ ተቐባልነት እናረኸበ ህዝቢ ዝሰምዖ እናኾነን ህዝቢ ዘሐጉስ ስራሕ ክሰርሕ ተጀሚሩ ብዙሓት ክኾኑን በቲ ቅኒ ድማ ፀገማት ክፈጥሩ ከም ዝኽእሉ ርዶ እዩ ብምቕፃል ኣብ ኤርትራ ሓደ ኣገዳሲ ዝኾነ ዋዕላ ሎሚ ተኸፊቱ ከም ዘሎ ዕለት 4 ወርሒ 1 2025 ድሮ መጀመርያ ዓመት ሓደ ኢንተርናሽናል ኮንፈረንስ ተኸፊቱ ከም ዘሎን ኣብ ኣስመራ ፓላስ ይግበር ከም ዘሎን ብዙሓት ካብ ደገ ዝኣተዉ ስኮላርን ኣብ ውሽጢ ዓዲ ዘለውን ከምኡውን ናይ ዓለም ለኸ ኣብቲ ጉዳይ ተሳቲፎም ከም ዘለውን ሞርኒንግ ሴሽን ኣብነት ሎሚ ክግበር ምዃኑ ዝንግድገር ዘሎ ኣፕሊኬሽን ኦፍ ሳይንስ ን ቴክኖሎጂ ን ዴቨሎፕመንት ስለዚ ከመይ ጌርካ ሳይንስን ቴክኖሎጂን ኣብ ምዕባለ ክትጥቀም ትኽእል ዝብል ብፕሮፌሰር ገብረኣብ ኦባዝጊ ገብረ ብርሃን ኦባዝጊ ክወሃብ ምዃኑ ክንገር ከሎ ዊንድ ኢንጂነሪንግ ፎር ክላይሜት resilient and sustainable infrastructure ዝብል ካ insights and opportunities for Eritrea ካ ፕሮፌሰር ግርማ ብፁዕ ኣምላኽ application of digital tools for the sustainable management of heritage and heritage buildings in መሳዋ ዝብል ካ ብፕሮፌሰር ሰሎሞን ተስፋ ማርያም ክቐርብ ምዃኑ ዝገልፅ ሓበሬታ ንርኢ ኣለና ናይ ብሓቂ ዓበይቲ ስኮላርስ ከመይ ጌርካ ምትኣርሳት ዘልዕልዎ ዘለዉ ጥራይ እንተሪኢኻ ኸማ ተስፋ ዝህበካ ኩነታት ኢና ንርኢ ዘለና እዚ ከዓ ኤርትራ
ብሉፃት ደቃ ምሁራታ ኣብ ቅድሚት መፅኦም ነቲ ኩነታት እቲ ንቅድሚት ክደፍዎ ከሎ ዳርጋ ኣብቲ ቅድሚት ተሪኹም ብምሎም ዓበይቲ ሓለፍቲ ናይ ኤርትራ ተሳቲፎም ኣለዉ ኣቡ እዚ ከዓ ፅቡቅ እዩ ንሳቶም ዝመርሕዎ ዘይኮነስ ስኮላርስ ዝመርሕዎ ዘለው ኮንፈረንስ ስለዝኾነ እቲ ንሳቶም ክብዎ ዝኽእል ፊድባክ ሰሚዖም ድማ ዘድሊ ለውጢ ኣብቲ ሕብረተሰብ ኣብቲ ሃገር ክመፅእ ከም ዝኽእል ምሁራት ኮፍ ኢሎም ተጋቢኦም ተተሰሪሖም ድማ እቲ ንደልዮ ዘለና ለውጢ ብቅልጡፍ ክመፅእ ዝኽእል ወይ እውን ነቲ ዝኽዮ ዘሎ መንገዲ ፍጥነት ክትውስኸሉ ትኮይንካ ምሁራትን ክኢላታትን ከተሳትፍ ክትክእል ኣለካ ይሳተፉ ይነበሩ ማለት ኣይኮነን ግን ኣገይን ቀላሲ ቦታ ድማ ንሳቶም ኤርትራ ካብ መኸተ ወፂኣ ናብ ምዕባለ ገፅያ ትኸይድ ኣላ ፍልልይ ኣለዎ ኣብ መኸተ ወታደራዊ ሓይሊ ዘድልየካ ስኑ ንኽይሱ ኣብ ቅድሚት ነቲ ሃገር ከም ትቕፅል ክገብራ ዝኽእል ሓይሊ ጥራይ ዘድልየካ ኣብ ምዕባለ ግን ርእሲ ዘይኮነሲ ፍልጠት የድልየካ ምሁራት የድልዩኻ ክኢላታት የድልዩኻ ክልቲኡ ነንበይኒ እዩ ኣብ መኸተ ዘድሊ ዓይነት ስትራቴጂን ኣብ ምዕባለ ዘድሊ ስትራቴጂን ቁርብፈላለዩ ዳትስ ዋይ ድማ እዚ ኩነታት እዚ እቲ መንግስቲ ድሮ ስለ ዝፈልጦ ስጉምቲ ክወስድ ጀሚሩ ኣሎ which is beautiful ነዚ ክንርኢ ከለና ድማ ደስ ይብለና ከም ወትሩ ካብ ውሽጢ ዓዲ ዝወፅእ ዘሎ ቪድዮታት ድማ ንርኢ مرات حبس له كان حد شامس ده كل حبس ብጣዕሚ ደስ ዘብል እዩ ብምክንያት ሓድሽ ዓመት ዝኾነ መፅዓታት ኣትሮ وبزي زيرات اي صراحه يقول لا يوزن ነገር እስካብ ዝኻ ክንርኢ ብምክንያት ሓድሽ ዓመት ከም ክንገድፍ ኢና ይኮ እማ ዝነበረና ባህሪ ንጎድፍ ነበር ኣብ ከም ዝወልቅ ኖርማል ጊዜ ከም ጎድፍ What's your name? Elon. Elon? What about you? Jason. Okay. ما هم تريد لك هو حدش عمل بور منفسي كل سب هالفور الله بوغن خميت هالف يلخي بتعم صبو دس يلا كام صبغه دس بالويزر بتعم صبو بتعم صبو ما هنيت حدش عملتي بزحت سوات بتعم صبو على انت تيجر كنت تيك جوار مدبات لكن كنزاور ما كله زواتات بصبو كنزله ريو صحيح جزلنا زمن دما اتناي قدم بخسرنا زينا حج بصبو تجنزيرنا نحد اب حدش عمت حد شوتين نقرب اب حدش عمت نسمعنا لما زاوا علنا مسكبابينا ها صبو مسمحنا نزاور علنا ማለት ደሳይብ ለኩም ምን ከምዚ መንስያት ናሽቱ ናይ ባሕቂ ብሪሊየንት ዝኾኑ መንስያት ኣብ ውሽጢ ዓዶማት እዮም ዋላ ካብ ጉርጉስም ዝወፀ ቪድዮ ነይሩ ምናልባት ንግረ መንገድኹም ሪኢኹም እንትኾንኩም ትሪኡ ዘይራኹም እንትኾንኩም ግን ኣብዚ እውን ክትሪእዎ ትኽእሉ ኣብ ኤርትራ ኣብ ጉርጉስም ብዙሕ ሰብ ከም ዝነበረን ከምዚ ፅቡቅ ዝኾነ ኮንሰርት ስጌሮም ናይ ሓድሽ ዓመት ሓጎስ ክገብሩ ብብዝሒ ሰብ ኣብቲ ባሕሪ ከም ሰራየ ድሮ ናይ ፈንቅል በዓል እውን ቀሪቡ ስለ ዘሎ ድሮ ኣብ ናይ ባፅዕ ግዜ እውን ስለ ዝኾነ ናይ ብሓቂ ደስ ዘብል ቪድዮታት እውን ካብ ኤርትራ ወፂ ነይሩ ኤርትራውያን ክሕጎሱ ክንርኢ ከለና ኣዝና ንሕጎስ ብዙሓት ኢና ብዘይ ገድስቲ ኣብ ኤርትራ ዘሎ መንእሰይ ምናልባት ኣቦታቱ ብዙሕ ዋጋ ከፍ ኢሎም ልዮም ኣያታቱ ብዙሕ ዋጋ ከፍ ኢሎም ልዩ መንእሰይ እውን ዋጋ ይኸፍል ኣሎን ከፍ ኢሉን እዩ ከምዚ ኢሎም ክሕጎሱ ዋላ እውን ውሕዳት እንተኾኑ እቶም ዝሕጎሱ ዘሎ ኩሉ ሰብ ኣብ ባፅዕ መፅኡ ይሕምብስ ኣሎ ማለት ኣይኮነን ዝበዝሕ ህዝቢ ኤርትራ ባፅዕ ክመፅእ ኣይክእልኒ ብዝተፈላለየ ምክንያት ግን ከምዚ ኢሎም ኣብ ናይ ሓጎስ ቦታ ክትሪኦም ከለካ ድማ ናይ ብሓቂ ንሕጎስ ፅቡቅ ናይ ኤርትራ ስለ ንደሊ ውሑድ ከርተትን መከራን ኣይሓለፈንቲ ህዝቢ ስለዚ ክሕጎስ ከሎ ከምዚ ኢሉ ደስ ኢሉ ክፃወትን ክዘልልን ከሎ ትሕጎስ ናይ ብሓቂ ተሓጒሳ ኣነ ነዚ ክሪኦ ከለኹ ኣይኖ ከማይ ድማ ብዙሓት ካልኦት ከም ዝተሓጎስኩም እውን ይርዳእኒ ሓንቲ እውን ኣብዚ ሰሚዐ ነይረ ስምዕዋ ሶቶ 8 ክሳብ 29 ታሕሳስ ምርጫ ማሕደርቲ ከባቢ ኣካየዲ ስራሕና ነበርቲ ዓድን ተኻይዱ ኣብዚ ኣብ 28 ምምሕዳራት ከባቢን 82 ዓድታትን ዝተኻየደ ምርጫ 11 ደቂ ኣንስትዮ ዝርከብዎም ኣመሓደርትን ኣካየዲ ስራሕን ከምኡውን 82 ደቂ ኣንስትዮ ዝርከብዎም 245 ኣነባብርቲ ዓዲ ተመሪፆም እዞም ተመሪፆም ዘለዉ ኣመሓደርቲ ኣካየዲ ስራሕን ኣነባብርቲ ዓድን ን3 ዓመታት ዘገልግሉ እዮም ኣብቲ መስርሕ ምርጫ ተሳታፍነት ደቂ ኣንስትዮ ልዑል ከም ዝነበረ ኩሉ ግዜ ዲሞክራሲ ዶ ለውጢ ዶ ምርጫ ዶ ትብሎ ኣብ ግራስ ሩት ዝጅምር ኣብ ታሕቲ ኣብ ዓዲ ደረጃ ኣብ ከተማ ደረጃ ኣብ ዞባ ደረጃ ከምና በለይ ናብ ሃገር ክመፅእ ዝኽእል መጀመርያ እቲ ህዝቢ ብዛዕባ ምርጫ ኣብ ንእሽተይ ከባቢ እዩ ክመሃሮ ዘለዎ መሓዝኡን ጎረቤቱን ወዲ ዓዱን ወዲ ሃይማኖቱን ዘይኮነ ክሰርሕ ዝኽእል ሰብ እንተመሓዲርዎ ጥራይ ውፅኢት ከም ዝመፅእ ምስ ፈለጠ ድሕሪኡ ንቅሓቱ ናዕበየ ብሃገር ደረጃ ክሓስብ ይኽእል ምክንያቱ ኣብ መንደፈራ ዝቕመጥ ዘሎ ኣብ ኣቁርደ ዘሎ ሰብ ከመሓድሮ ከም ዝኽእል ክርዳእ ዝኽእል መዓስ እዩ ኣከባቢኡ ካብ ሃይማኖትን ዓልየትን ፀቢብነትን ወፂኡ ውፅኢት ዘለዎ ምስ መረፀ ፅቡቅ ክረክብ ከሎ ወይ እውን ኣክንዲ ውፅኢት ዘለዎ ነታ ሃገር ከማዕብላ ዝኽእል ነታ ከተሙ ከማዕብላ ዝኽእል ገዲፉ ብሰበይ ሰብካ ሕማቕ ሰብ ምስ መርሐ ሽግር ናይቲ ከተማ እናባእሰ ምስ ከደሽ እንታይ ይኸውን ሰብ ይመሃር እሞ ኖ ንዓና ዘዋፅኣና ዳ እምበር ቤተሰብናን ቀራቢናን ክንመርፅ የብልናን ኣብ ዝብል ክበፅሕ ኣለዎ ስለዚ ዲሞክራስያ ወይ እዚ ምርጫ ገለ ዝበሃል እውን ብትምህርቲ ዘይኮነ ብተመክሮ እውን እዩ ዝብፃሕ
እቲ ተመክሮ ድማ ኣብ ታሕቲ ደረጃ ክጅምሮ ዘለካ ወላ ምናልባት ደንጉ ይኽሉ ክልተ ሃገር ክትብል ትኽእል ኢኻ ግን ኢቭን ኣብ ዓዲ ደረጃ ከምዚ ክንርኢ ከለና ኣነ ሓጎስ ይስምዓኒ ብጣዕሚ ፅቡቅ ኮይኑ ይርዮ ናይ ሎማ ርእሲ ድማ ኣብዚ ክውድእ ክፍትነ ከም ወትሩ ንኩልና ክሕግዝ ዝኽእል ዝበልኮ ትሕዝቶ ዝቕርብ ላይክ ምግባር ሰፖርት ምግባር ደገፍ ምሃብ ድማ ናይ ወትሩ ስራሕና ይኸውን ናይ ወትሩ ናይ ኩልና ስራሕ ይኸውን ላይክ ከይገበርኩም ኣይትሕለፉ ምዝያ ጥዕምቲ ደርፊ ክገትፈኩም እየ ደሪስና ኻኒና ደሪፍና ገና ኸርሰውራ ብዙሕ ቀይሰጎበ ገጥመና ዜማና